ግን ዝተገብረ ፃዕሪ ኸ ነይሩ ዶ? ዋላ ንኣብነት ኣብቲ ቤት ፍትታት ይኹን ኣብቲ ቤት ሚኒስትሪ ፍትሒ ሲ ሲቪላት ነይሮም እዮም። ንነዊሕ ግዜ ኣብ ትሕቲ ደርጊ ይኹን ኣብ ካልእ ቦታታት ዋላ ካብ ወፃኢ እውን ድመፁ ነይሮም እዮም። እንታይነት ሕጊ ኣፀቢቖም ዝፈልጡ፣ ከምኡ ዓይነት ምጥሓስ ናበይ ገፁ ከም ዘምርሓና ኣቐዲሙ ዝርድኦም ሰባት ነይሮም እዮም። ሕጂ ብወገንካ ገለ ፃዕርታት ግበር ዶ ነይሩ? ኣብዚ ዝግበር ዝነበረ ፃዕርታት ከም ኣብነት ክጥቀሱ ዝኽእሉ ሰባት ነይሮም ዶ ቅድሚ 96? ዋላ እውን ነቲ ፍሉይ ቤት ፍርዲ ዝተቃወሙ ገለ? ከመይ ነይሩ መሲልካ ሕጂ? ሕጂ ክንዕሾ ይብል ንቕሓት ሽዑ ነይሩ ከይመስለካ። ዋላ ኣነ ናይ ሕጊ ተምሃራይ ኮይነስ ነቲ መጀመርታስ ፖለቲካ ኢኻ ትሪኦ ንኩሉ ነገር። ካልኣ ማለት እቲ ናይ ኣተሓሳስባ ሽግር ነይሩና እዩ ከም ህዝቢ። ንምንታይ ተልካ ናፅነት ስለ ዝመፀ፣ እቶም ናፅነት ዘምፅኡ ከዓ ሓቀኛታት ቁኑዓት መላእክቲ ገለመለ ዓይነት ስለ ዝሓሰብና፣ ዋላ ተምሃራይ ኮንካ ዋላ እቲ ኣተሓሳስባኻ ገና ሓራ ዘይኮነ እዩ ነይሩ። ስለዚ ካብዚ ርድኢት እዚ ክንጅምር ኣለና። ስለዚ ነቶም ተጋደልቲ ነምልኾም ስለ ዝነበርና ገለ ዋላ እቲ ዝመፀ ሲቪልያን እውን እዚኦም ካብ ሜዳ እንዲዮም መፂኦም። ስለዚ እቲ ዝገብርዎ ዘለዉ ጌጋ ቀስ ኢልና ከነመሓይሾ ኣለና፣ ክንመኽሮም ኣለና፣ ክንሕግዞም ኣለና፣ ገለ ኣለና እዩ ዝብል እዩ። ሕጂ ከምዚ ናይ ማዕዳን ናይ ሕውነታዊ ሓገዝን ምልጋስ እዩ ደኣ ነይሩ እምበር፣ ከምዚ ብተቃውሞ መልክዕ እዚ ጌጋ እዩ ገለ እዚ ኢሉ ክሪቲካል ዝርእዩ ብዙሕ ኣይነበረን። ግን ኣነ እንታይ ዝከረኒ መሲሉካ፣ እቲ ቅዋም ዝተጀመረ ግን እቲ ኣተሓሳስባ እንዳተቐየረ እዩ መፂኡ። ሓደ ካብቲ እቲ ቅዋም ምኽንያት ዝገበሩ 3 ዓመት ገለ ምኽንያት ዝገበሩ ንህዝቢ ንምንቃሕን ደሓር ከዓ ካብቲ ህዝቢ እቲ ህዝቢ መታን ዋንኡ ንክኸውን ዝብል እዩ። ኣብቲ እዋን ግን እንታይ ኮይኑ መሲሉካ፣ መዓት ፖለቲካዊ ሕቶታት ይለዓል ነይሩ እዩ ካብቲ ህዝቢ። ግን እቲ ህዝቢ ናይ ብሓቂ እንድሕር ርኢኻዮ ደቅና እዮም ስለ ዝበለ ኢሳያስ ቢተወደድ ኣሲርዎ። ከመይ መን ቢተወደድ ከዓ ብዙሕ እኳ ኣይትፈልጦን ኢኻ። ኣይንፈልጦን ኢና። ኣነ ንርእሰይ ኣብ ወፃኢ እየ ፈሊጠ። ንምንታይ እየ ዝብለካ ዘለኹ? እዚኦም ሰባት እዚኣ ኣብ ንሕና ምስኦም ኣይነበርናን። ካብ ህዝቢ ኣብ ህዝቢ ኮይኖም ዝጋደሉ ይኾኑ ነይሮም። እዚኦም ኣብ ሓደ ሰክሉድድ ዝኾነ ዝተለፈለየ ቦታ ኮይኖም ዝቃለሱ ዝፀንሑ ሰባት። ሕጂ ንሕና ሲ እቲ ዝነበረና ኣኽብሮት እንታይ ነይሩና እምበር ኣፍልጦ ኣይነበረን። ስለዚ ሲቪል ኣይትፅበየን ኢኻ ኣብኡ ኣትዩ ክዛረብ። ቲሒን ቲሒን ናይ ኣዝማት ገለ መለ ገለ ትሰምዕ። ተወደድ ትበሃል ተኣሲሩ ገለ። ንዕኡ ከዓ እቲ ናይ ፀለመ ማሽነሪ ናይ ኢሳያስ ከዓ ቀታሊ። እዚ ደኣ ሰሪሑ ዶ ሰትዩ ዶ ከምዚ ገይሩ ዶ ገለ ዶ ገለ ዶ ተዋዕዋዕ። ነታ ቪድዮ ንክትወፅእ ክንደይ ዓመት ወሲዳ። ሕጂ እንታይ ክብለካ ደልየ ሲ ገና እቲ ህዝቢ እውን በቲ ናፅነትን ገለን ገለን ነታ ናፅነት ከዓ ካልኣይ ግዜ ምስ ከይገብራ ስለ ዝሓስብ ዝነበረ ብዙሕ ንቕሓት ነይሩ ክብለካ ደልየ። እቲ ዝግበር ዝነበረ ነገር ሲ ቀፂሉ እዩ ወሱ። ግን እንታይ እየ ዝብለካ፣ ንሲቪልያን ዝምልከት ግን ካብ ኣፍልጦ ካብ ዘይምፍላጥ እንተዘይኮይኑ ሰብ ኣብ እንዳ ፖሊስ ተኣሲሩ ከይድካ ክትሓተሉ ክትፀውዖ፣ ድሓር ቤት ፍርድታት እኮ ከዓ መሰል ነይርወን። ግን እስር ቤታት ክፍትሻ። ግን ንስኻ እንድሕር ኣብቲ ክትፍትሸሉ ዝኸድካ እንድሕር ቢተወደድ ፀኒሑ ግን ኣይትሓትትን ኢኻ። ዳኛ ከለኻ እዚ ብፍሉይ ተታሒዙ። ስለዚ ዋላ ሓንቲ ክትገብር ኣይትኽእልን ኢኻ ማለት እዩ። ስቲል ዳኛ ከለኻ። እወ። እንታይ ማለት እዩ? እዚ ጉዳያት እዚ ናይ በይኑ ናይ ፀጥታ ጉዳይ ይበሃል። ሕጂ እዚታት ስለ ዝነበሮ እቲ ጋና ከዓ እቲ ሕጋዝ ዘይለበሰ ገና እቲ መንግስቲ ኣብ ግዝያዊ ስለ ዝኾነ ደሓር ሕጂ እንድዮም መፂኦም እዞም ቆልዑ እንታይ ኢኹም ትብልዎም ዘለኹም ረቢሽኩም። ዳንኤል ተዓርክና ምሳና እሱ ምስ ሓተተ ኣነ ኣብ ሓቲቱ ሲ ኣብ ሓደ ገዛ ነይረ፣ ኣብ ገዛውትና ክነግረኩም። ብጣዕሚ ዝፈትዉ እዞም ገዛ ገለ ኣቲና ቲቪ ንርኢ ነርና። ኦ ኣብኡ ሲ ተትሪእስ እዚ መን ኮይኑ ዝሓትት ገለ መለ ገለ መለ ኣቦና ኣቦ ኢና ዓይና ኣርጋ። እንታይ ኢኻ ትብል ዘለኻ ሓቲት እምበር እዩ። ኢሳያስ ዶ ኣይፈልጥ እዩ። እንታይ ፈልጥ እዩ እሱ ብዛዕባ ሕጊ ከምዚ ኢሉ ዝዛረብ ዘሎ ድሓር ዘይፈልጦ እኮ ይዛረብ ዘሎ እዩ። ግን እንታይ እየ ዝብለካ ዘለኹስ ዳንኤል ከምኡ ኢሉ ምሕታቱ ሲ ክንደይ ሰብ ይዕቆ። ቅድሚኡ ንሳልሕ መኪ ኣማኑኤል መለስ ዝበሃል ናይ ዩኒቨርሲቲ መምህር ስለዚ ቻለንጅ ስለ ዝገበሮ ክንደይ ሰብ ክዒቦ ሓቂ ስለ ዝተዛረብ። ሕጂ እንታይ ዝብለካ ንሕና እውን ሬዲ ነበርና። ባይዘወይ ኣብኡ ከለኻ ሲ ናይ ዳንኤል እኮ ሽዑን ሽዑን እዩ ሞቱ ተሰሚዑ። ዳርጋ ኣዋርሕ ዶኾን ጸኒሑ ይኸውን እምበር። እዎ ዳርጋ ድሕሪ ክንደይ ገይሩ መሲሉካ? ኣነ እንታይ ዝከረኒ ንሕና ሳዋ ከይድና ኣብ ሳልሳይ ዙርያ ማለት እዩ። እሱ ሕጂ ዝሓቶ ዘሎ ካልኣይ ዓመት ከለና እዩ። ካልኣይ ዓመት ከለና ኣጋጣሚ እሞ ክንሓቶ ኢና ኢሉ ሕጂ መምህርና ነይሩ ሽዑ። ሕቶት እንታይ ኢልዎ መሲልካ? ተወዲ ቁሩብ ከምዚ ናይ ኣስመራ ዓይነት ወዲ ኣስመራ እዩ እቲ ተጋዳላይ ኣኽባር ሕጊ ገለ ዝነበረ ኢትዮጵያ እዩ። ሕጂ ዮሃንስ ገለ መንግስት ድዩ ሓቀይ? እዎ ወዲ ፖሊስ እዩ። ኣብዚ ዮሃንስ ገለ ዝበሃል እዩ። ያ ያ ፈልጦ። እሞ ከይድካ ሕተቶ እሞ ኢልዎ። እንታይ ኢሉ ከም ዝምልሰልካ ክትርኢ ኢኻ ኢሉ ስሒቕዎ። ሕጂ ከይዶም ሓቲቶሞ። ከምኣ ኢሉ ምስ ሓተተ ዳንኤል ደፋር እዩ ነይሩ። ዳንኤል ተጋዳላይ ናይ 90 ኢኻ። ሕጂ ከምኡ ኢሉ ምስ ሰሓቐ ምስ ተዛረቦ ስሒቑ ድሓር ቅድሚ ምሟት ቅድሚ ሰሙንሲ ድሕሪ ኣገልግሎት ከይድና ንሱ ከዓ ናይ NGO ገለ ተጋዳላይ ስለ ዝነበረ ናይ NGO ገለ ንሕና ተመሊስና እንዳ ኣኽባር ሕጊ እናሰራሕና ከለና ኖ ኖ ንሕና እባ ተመሊስና ዩኒቨርሲቲ ኣቲና ራብዓይ ዓመት ተምሃርና ከለና ተራኺብና። ሕጂ ብሓንሳብ ተመሲሕና ሲ እንታይ ኢሉና ኣታ ከመይ ኣለኻ ታስኻ ገለ መለ ኢልና ኣነ እኮ ከይተረድአኒ ፌመስ ኮን ኢሉ። ኣይርስዖን እዩ። ፌመስ ፍሉጥ እዩ። ተበልክዎ ኣብ ዝኸድክዎ እዚ እኳ እታ ኢሳያስ ሓተቶ ገለ እንዳበሉ በቃ ትንፋሰይ ሞሊቐ እዩ። ሕጂ ዳርጋ ስከፍ እየ ገለ መለ ኢሉ። ግን እንታይ ኢሉና ብይርስዖ መሲልካ? ኣጆኹም ኣታ ኣያ ትመሃሩ ኣለኹም ንሕና ኢና ተስፉ ዝህዝቢ ኣጆኹም ኢልና ኣይርስዖን እዩ። ስለዚ ሕጂ እቲ ትመሃርዎ ዘለኹም ገለ ሃቡኒ ኣነ ከዓ ንዓመት ክመፅእ እየ ገለ ኢሉ። ንሕና እቶም ፈርስት ባች ስለ ዝነበርና ኣይርስዖን እዩ። ኣነ ከምኡ ገይረ ሓዚነ ይፈልጥን እዩ። ንሕና ከምዚ ሎሚ ዓርቢ ገለ ገለ ተመሲሕና ከይዱ ሓደጋ ኣጋጢምዎ ሞይቱ ተባሂሉ። ሕጂ እቲ ካልእ ብዛዕባኡ ዝበሃል ኮነ ተባሂሉ ተቐቲሉ ገለ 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 ብዙሕ ዝፈልጦ የብለይን። ንሱ ግን ብዙሕ ዘረባታት ትሰምዕ ኢኻ። ኣይከኣልን እዩ ትብልን ኢኻ፣ ይከኣል እዩ ትብልን ኢኻ። ትፈልጦ ነገር የለን። ድሓር ከኣስ ዝተጨበጠ ነገር ስለ ዘየለ ቀንዲ ኢልካ ክዛረበሉ ትኽእል ኢኻ። ግን እቲ ህዝብስ ማዕረ ክንደይ ተዓፅዩ ከም ዝነበረ እዩ ዝፍለጥ። እወ እወ። ምሕታት ከማን ኣይፍቀድን እዩ ነይሩ። ንሕና ተማሂርናስ ባጀላኻ ግበር ይበርከይዎ። እወ ያ ዝከረኒ ያ ወል እሞ ምሳኻ ዕላል ኣይፅገብን እዩ። እንኳይ ዶ ከምዚ ዓይነት ህዝቢ ኣኪብካ ኢንተርቪው ዋላ ሓደ ብሓደ ኮንካ እውን ኣይፅገብን እዩ። ሳሚ ሓወይ ምናልባት እዛ ናይ መጨረሽታ ከብለካ እዚ ኩሉ ለሲ ብፍላይ ብዓይኒ ሕጊ ክጥምቶ ቀሊል ግህሰት ኣይኮነን ኣብ ልዕሊ ኤርትራን ኤርትራውያንን ተፈፂሙ ዘሎ ኣብዚ ውሽጢ 28 ዓመታት። ኩላህናሲ ብሰንኪ ስእነት ቅዋም መንግስቲ ፋሉል ከይዱ፣ እቲ ፋሉልነት ምስ ሳዕረረ ድማ ህዝቢ ተወፂዑ፣ ኣብ ክንዲ ሕጊ ሓለንጊ ነጊሱ፣ ኣብ ክንዲ ርትዒ ግፍዒ ነጊሱ። እቲ ዘለናዮ ኩላና ንሪኦ ዘለና በፂሕና ኣለና። ቃልሲ ክንቃለስ ፀኒሕና፣ ኣብ ዝተፈላለየ ቃልስታት ክፈሽለና ፀኒሑ፣ ሓፍ ብል የብል ይመውት። ደሓን ሕጅስ ተስፋ ጌርና ኣለና ተኣኪቡ ኣሎ ክትብል ከለኻ ከዓ መልሹ ከዓ ከም ገለ ሕፍሽፍሽ ይብል። ሕጂ ኣብዚ ናይ ይኣክል ኣዝዩ ተስፋ ዝህብ መድረኽ በፂሕና ኣለና። ነዚ ይኣክል ኣብቲ ግቡእ ምዕራፉ ክነብፅሖ ካብቲ ናይ ፌስቡክ ኣሰጋጊርካ ካብቲ ናይ ብዩቲዩብን ብገለን ቪድዮታት ምልቃቕ ሓሊፍካ ተግባራዊ ዝኾነ ስራሕ ኣብ ባይታ ንምስራሕን ነዚ ምልኪ ሓንሳብ ንሓዋሩን ነበር ንምግባርን መቸም ሰብ ኩሉ ድምፁ ተላዒሉ ኣሎ። ሕጂ ዋላ ንሕና ጥራይ ዘይኮና እቶም ኣብ ፍትሒ ዝነበርናስ ዋላ እቲ ሳይለንት ማጆሪቲ ክበሃል ዝፀንሐ ኣብኡ ዝኣተወሉ ኩነታት ንርኢ ኣለና። ካብኡ ሓሊፉ ከዓ ዋላ እቶም ደገፍቲ ናይቲ ስርዓት እውን እቲ ደገፍ ናታቶም ክሳዕ ህላወ ሃገር ስጋዕ ዝተዋሕሰ ኮይኑ ዝስምዖም ዝነበረ ሕጂ ግን ኣብ ሓደጋ ይኣቱ ኣሎ ኩነታት ሃገር ኢሎም ኣብ ዝገመትሉ ንሳቶም እውን ብብዝሒ ናባና ዝፅንበሩ ኣለዉ። ንሕና ከም ተቓለስቲ ከም ተቃወምቲ ምስኣቶም ተሓባቢርና ሓድሽ ሓይሊ ፈጢርና ቅድሚ ሕጂ ዘይገበርናዮ ነገር እንታይ ክንገብር ይግብኣና ትብል? ማለት ኣበይ ነይሩ እቲ ጌጋና ስጋዕ ሕጂ? ንየኖት ክንጥምት ይግብኣና? ኣበየናይ ከ ኣተኪርና ክንሰርሕ ይግብኣና ነዚ ዘሎ ምልኪ ፍጻሚኡ ክነቀላጥፍ ማለት እየ? Thank you. ኣነ እንታይ ክብል ዝደሊ መጀመርታ ከጅምሮ ማለት እዩ። እቲ ኩሉ ክግበር ዝፀንሐ እዚ መፂኡ ዘሎ ውህሉል እኩብ ናይቲ ትማሊ ካብ ነዊሕ ኣትሒዙ ዝረአ ዝነበረ ካብ ናይ ቢትወደድ ኣትሒዝካ ዝተረኣየ ተቃውሞ ድሕሪ 15 ብዙሓት ተራእዮም እዮም። ናይ ተጋደልቲ ኣድማ ገለ መለ ናይዚ ውህሉል ድውር ቃልሲ እዩ እዚ ሕጂ ንሪኦ ዘለና ይኣክል። ሕጂ ክልተ ነገር ኢና ክንርኢ ዘለና። ሓደ ኣብዚ ምብፃሕና እቶም ክንገብር ዝፀናሕና ኢልና ንሓስባ ንነብስና ክንመሳገን ዝግበአና ናብ ሓደ ደረጃ ኣብፂሕናዮ ኣለና እሞ ኮንግራጁሌሽንስ ክንበሃል ዝግበአና ነንሕድሕድና። ሕጂ ኣነ ንሓኻትኩም ነዞም ኣብ ፓልቶክ ነዞም ኣብ ፌስቡክ ላይፍ ገለ ምሽ ኣለካ ኣብ ፌስቡክ ኣብ ዩቲዩብ ኣብ ገለ እዚ በርከ ነቲ ቃልሲ ሰሪሕዎ። ሕጂ ኣነ እንታይ እየ ዝብል ኩሉ ግዜ ዓቕምና ክንፈልጥ ኣለና እየ። እንታይ እየ ዝብል ዘይትገብሮ ኣይትማባፃእ፣ ዘይትገብሮ ከዓ ኣይትሓምን፣ ኣይትፈትን። እንታይ እያ ተድሊ መሲልካ ንስኻ እታ ትገብራ እንድሕር ትገብር ኣለኻ ኮንካ ኣብ ሓደ ልክዕ ነገር ኣለኻ፣ ካብኡ ከዓ ኢቫሉዌት ክትገብር ክትክእል ኣለካ። ንነብስኻ ዘይብልካ ዘይፀንሐካ እንታይ ሕጂ ንኣብነት ኣነ እንታይ እየ ዝብል እዚ ኩሉ ክግበር ዝፀንሐ እንድሕር ርኢኻዮ እንታይ እዩ ሽግሩ ነይሩ እንድሕር ኢልካ ኣነ ክነግረካ ብናተይ ማለት እዩ። ኣነ ልክዕ ኣለኹ ኣይኮንኩን ዝብል ዘለኹ እዚኣ ከይትሕዙለይ ደሓር ከዓ ከምዚ ኢሉ ገለ ከይትብል። ና ና ግዲ ይብልካ። ኣነ ንዓይ ናተይ ርእይቶ እየ ዝዛረብ። እቲ ክግበር ዝፀንሐ መብዛሕትኡ ግዜ ናይ ዲፐንደንሲ ኣሎ። እዚ ርእሰ ምርኮሳ ዝበሃል ኣይኮንኩን ኣነ ክሪቲስ ዝገብር ዘሎ። ግን እንታይ እየ ዝብል ዘለኹ ኣብ ዓቕሚ ህዝብኻን ኣባኻን ክትምርኮስ ክትክእል ኣለካ። ትማሊ መለስ ስለ ዝተዛረበ ኢልካ እንድሕር ደኣ ጉጉ ኢኻ መለስ ነፃ ኣውፀካ ኢልካ ትሓስብ ኣለኻ ኮንካ ፅባሕ እንድሕር ደኣ ስዑድያ ከምዚ ኢላ ኣሜሪካ ብኸምዚ በለት ብዛዕባ ኢሳያስ እንዳበልካ እንድሕር ደኣ ትግዛዕ ኣለኻ ኮንካ ካብ ህዝብኻ ትብገስ ስለ ዘየለኻ እቲ ኤነርጂ ናትካ ስለ ዘይኮነ ትደክም ኢኻ። ስለዚ እቲ ምርኩስና ህዝብና እዩ። እሱ ስለ ዝኾነ እዩ ከዓ ይኣክል ዝሰርሕ ዘሎ። ስለዚ ካብኣ ክንመሃር ክንክእል ኣለና። እዚ ናይ ደገ ሓይልታት ከመይ ጌርና ምስኦም ዲል ንገብር ኣብ ዝለዓለ ደረጃ ከነብፅሖ ኣለና፣ ክንፈልጥ ኣለና። ግን መጀመርታ ንሕና ሰጢምና ሓይልና ከነርኢ ክንክእል ኣለና። ሽዑ ምስ ዝኾነ መንግስቲ ዲል ክትገብር ደሊኻ ስትራቴጂካል ትገብር ማለት። ስለዚ መጀመርታ እንታይ እዩ ዘይፀንሐ እንድሕር ተልካኒ ምስ ኩነታት ክቕየስ ዝፀንሐ ቃልሲ እዩ። Assistive touch menu, one assistive touch. ክቃለሱ ኣይፀንሐን። ስለዚ ካብዚ ክንወፅእ ክንክእል ኣለና። ንዓና እንተኾነ ባዕልና ናትና ንብሎ ቃልሲ ክንቃለስ ክንክእል ኣለና። ካልኣይ ምስ ፍልልያትና ምንባር ክንመሃር ክንክእል ኣለና። ግድን ኣይኮናን ኩላህና ባሕና። ተረዲኻኒ? እዋ፣ እዋ፣ ሰማዕካ። ሕጂ ምስ ፍልልያትና ክብለኩም ከለኹ፣ ሕጂ ንኣብነት ክነግረኩም ኣብኡ ከለኹ ንእግሪ መንገዲ ውድባት ይመፃ። ሕጂ ንኣብነት ናይ ባይቶ ተገይሩ ሰብ ውድባት እኮ ንዓና ሪያሊቲ ከይህልዋ የብለንን ኢልና ክንክልክለን ኣይንኽእል። ከይህልው ገይርና ኣይንኽእል። ሰባት ከከም ናቶም ኣተሓሳስባን ድሌትን ክወዳደቡ ግን ኣብዚ ኣክስ ከመይ ጌርና ብሓንሳብ ኩላህና ንሰርሕ ኢልና ግን መፍትሒ ክነናድየሉ የድልየ። ነዚ ከዓ ቀሊል ኣብነት ኣሎ። ናይ ደቡብ ኣፍሪቃ ኣነ ክነግረኩም ማለት እዩ። ደቡብ ኣፍሪቃ ANC ከም ፅላል ምሽ ነይሩ ብላዕሊ። እቲ ዝሓየለ ኣብ ግራውንድ ወሪዱ ነቲ ኣፓርታይድ ዝተቃለሶ ግን ዩናይትድ ዲሞክራቲክ ፍሮንት ዝበሃል እንታይ እዩ? እዚ ሕጂ ናይ ደቂ ኣንስትዮ ማሕበር፣ ናይ ቤተክርስትያናት፣ ናይ መንእሰያት፣ ናይ ሰራሕተኛታት፣ ናይ መዓት መዓት ምሻለካ ናይ ኢንዲያን ኮሚኒቲ፣ ናይ ዙሉ፣ ናይ ገለ ናይ ገለ ኩሎም እዚኦም ሰባት እዚኣቶም ኣብ ሓደ ኮይኖም ተጠሚሮም ዝቃለሱ። ኣባና ግን እንታይ ከ እቲ ውድብ መፂኡ ኣነ እውን ዝነበርኩ ንስኻ ሕጂ መፂኻ ከምዚ ኢኻ ማለት ናይ ጀብሃ ዝነበረ እዚ በዓል ንሕና ድሕሪ 2001 ዝመፃና ይንዕቐና ንሕና ከዓ ነዞም ሕጂ ዝመፁ ኣነ ከዓ ገዲም ክኾነልኩም ንገሊኹም ከምኡ እንዳበልካ እዚ ናይ ግድምና ሕማም ኣሎ። ስለዚ እዚ ደጆ ክብል ኣለዎ ንቕድሚት ኣይወስደና። ስለዚ ሓድሽ ይመፁ ኦኬ ንዓና ክነውለድ ይግበረና ንሕና ከዓ ንዕኻ ሓንጎፋ ይበሉ። ብሕልፊ ካብ ኩሉ ንሕና ብፅምኣት ናይ ሓገዝ ተሸጊርና ዝፀናሕና ኢና። ኣድሚት ክንገብር ኣለና። ህዝብና ዘይመፀ ኢና ከነማርፅ ፀኒሕና፣ ሕጂ ምስ መፀ ከዓ ኮንፊዝ ክንገብሮ ኣይኮንና። ሓደ ብምፍልላያት ካብ ምባል ደሓር ካብ ኩሉ እንታይ ይመስለካ? ኩሉ ሰብ በብዓቕሙ እዩ ዝሳተፍ። በብዓቕሙ ንክሳተፈሉ ዝኽእል መንገዲ ክንፈጥር ክንክእል ኣለና። ንኣብነት እንታይ እዩ ዝብለካ፣ ኣቕሽሽቲ መፅኦም ሕጂ ትሪኦም ኣለኹም፣ ይኣክል ይብሉ ገለ ይብሉ። ከመይ ጌርና ነዚኦም ከም ዝቕፅልዎ ንገብር? ኣብ ፖለቲካ ኣቲና እውን ኣብ ፖለቲከኛታት ከይቀየርናዮም ማለት እዩ። ከም ዘለዉ ፓስተራት ከመይ ገይሮም መሻይኽ፣ ናይ መሳጊድ ሓለፍቲ ከምኡ ገብሩ? ከመይ ጌርና እቶም ፖለቲካውያን ውድባት ኣብዚ ዘሎ ኩነታት ተፃባእቲ ዘይኮነ፣ ተፃራርቲ ዘይኮነ፣ ተደጋገፍቲ ኮይነን ከመይ ገይረን ይሕግዛና? ምሁራት ከመይ ገይሮም እዚ ናይ ዓዲ እንግሊዝ ዝነበረ ምትእኽኻባት ከመይ ገይሩ ንዓና ይሕግዘና? እዚ ኩሉ ነገር ክሓስበሉ ክእል ኣለና። እተን ከተማ ግን መሰረታዊ ግን ክነግረካ ሰብ ኣብ ከከተሙ ክውደብ ክኽእል ኣለዎ። እዚ ኢታት ኢና ንሕና ክንገብር ዘለና ሕጂ። ንዕኡ ዝመስል ከዓ እንታይ ይመስልካ? ሕጊ እንታይ ይመስልካ? ሕጊ ሰብ መብዛሕትኡ እንታይ ዝሪኦ ብሕልፊ እዚ ባይሎውስ ውድባት፣ ከተማታት፣ ንገለ ንገለ ትሰርሖ። ባእሲ ምስ መፀ መፋትሒ፣ መፍትሒ ሽግር እዩ እምበር፣ ብኡ ተኣሲርካ እስር ስር ስር ኢልካ ንኽትከይድ ኣይኮነን። ሕጊ ሲ ሓርነት ንምሃብ እምበር ንመእሰሪ ትጥቀመሉ። ኣነ ግን ንመእሰሪ ኢኻ ትጥቀመሉ። እዋ ኩሉ ሰብ ኢሳያስ። ስለዚ ኣሃ ኢሳያስ ከምዛ ስለ ዝገበረ ሕጂ ንሕና ነውፅኣ ሕጊ ነዚኦም ኣብዚኣ ዘለዉ ሰባት ከይሻጠሩና ከምዚኣ ኣለዉ ከምዚኣ ከይገብሩ ክንብል ሕጂ ካብኡ ሓራ ክንወፅእ ክንክእል ኣለና። ንሕና ሕጊ ንክሰርሑ ሰባት ዘፍቅድ ንቅድሚት ዝኸዱ መራሕቲ ዝሰርሕ ሕጊ ኢና ከነተኣታቱ ዘለና። ስለዚ ጥምር ምርምር ምርምር ኣይነብሎ ነቲ ኣወዳድባና ማለት እዩ። ስለዚ ናይ ሓርነት ሕግታት ከነምፅእ ዘለና። እዚ ከዓ ቀዳማይ ከዓ ካልኣይ ከዓ ብሕጋዊ መልክዕ እንድሕር ርኢኻዮ ክነብረኩም ዝደሊ ኣነ እታ ቅዋም ናታ ዝኾነ ሽግራት የብላን ማለት ኣይኮነን። ኩሉ ሰብ ነናቱ ሪዘርቬሽን ዝህቦ። እቶም ብዝበለ ከዓ ጀብሃን ገለ ደቂ መታሕትን ዝቃወሙ ዓንቀፃት ኣለዎ። ግን እታ ቅዋም ምስቲ መንግስቲ ምስቲ ዘሎ ስርዓትን ምስቲ ኣብቲ ስርዓት ዘሎ መሓውራት እንድሕር ደኣ ክንዛረብ ኮይና ክንጋጮ ኮይና እታ ቅዋም እዚኣ እያ ተድልየና። እዛ ቅዋም ራቲፋይድ ኮይና እያ ኦልሬዲ። ክንቃለሰላ ክንክእል ኣለና። ንምዝብለካ ዘለኹ እቶም ኣብ ውሽጡ ዘለዉ እንድሕር ደኣ ካልእ ቅዋም ሒዝና ክንመፅእ ኢና ኢልካ ክፈርሖም ዘይፈልጡ ዓይነት ነገር ሒዞም ክመፁ እዮም ኢሎም ተተኸላኸሉኻ። ሕጂ እዚ እታ ስቁር ናይ ስትራቴጂ ኣተሓሳስባ ክህልወና ኣለዎ። ስለዚ ኣነ ንዓኣ ከም ፍጥንቲኣ እሳ ክትቅፅል ኣለዋ ገለ ይብል። ግን ብሕልፊ እቲ መንእሰይ Screen dim. ኣድቮኬት ክገብረላ ኣሎ። ስለዚ ንስኻትኩም ከዓ ንዓ ኣድቮኬት ግበሩላ። እቲ ክዕረ ዘለዎ ከዓ ሕጂ ቀዳማይ ስራሕና እንታይ እዩ ኢልካ ነዚ ዘሎ ስርዓት ጌርና ንስዕሮ። እቲ ብድሕሪኡ ዝመፅእ ዘሎ እንዳተዛረብናሉ ንኸይድ። ግን እሱ ይኮነን ሕጂ ነቲ ንፅባሕ ክንሰርሖ ንደሊ እንዳተሟጎትና ግን ስራሕና ከነውክር ኣለና። Screen locked. ያ እዋ ወል ነዊሕ እዩ፣ ነዊሕ ግዜ የብልናን እምበሪ ነዊሕ እዩ። ሓንቲ መጨረሽታ ክሓተካ እሞ ምናልባት ኣሕፂርካ ክትምልሰለይ ብኡ ገይሩ እውን ከም ጆክ እንተኾነና፣ ብፍትሓውነትካ ትልለ ኢኻ። ብፍትሓውነትካ ኣዚኻ ትልለ ኢኻ። ሓደ ግዜ ዳኛ ኮንካ ተገልግለሉ ዝነበርካ እዋን ንምምሕዳር ናይ ግንዳዕ፣ ገለ ማለት ሓለፋታት ሓቲትካ ሲ እስኻ ከዓ ንኸምኡ ቁሩብ ከም ዘይኮንካ ምስ ሓበርካዮ በዚ ተሓሪቑ ከዓ ኣብ ልዕሌኻ ስጉምቲ ከም ዝተወስደ ፈልጥ ኣነ። ኣነ እኳ ተሓጒሰ እየ ሽዑ ንዓይ እውን ብውልቂ በዲልካኒ ስለ ዝነበርካ ደሓን። ግን ከመይ እያ ነይራ እዛ ነገር እስኪ? ግን እዚኣ ሓፃረ እንታይ እወ፣ እወ። እሱ እዩ ሕጂ እቲ ቀንዲ ኣነ እንታይ ዝገብር ነይረ መሲሉካ? ይርድአኒ እቶም ተዛረብቲ እቶም ገለ እቲ ምምሕዳራት ሲ ምምሕዳራዊ ሕጊ ይነበሮ። ሕጂ ካብቲ ዝተገበረ እንታይ እዩ መሲሉካ? እቲ እንዳባር ዓዲ እንዳ ምንታይ? እንዳባር። እወ። ሕጂ ኣነ እግሪ መንገደይ ሰሚዐ መፅያ ጠሪዓ። እሱ እንዳባር፣ እቲ ምምሕዳር እንዳባር ዓፅዩ ማለት እዩ። ዓፅዩ። ሕራይ። ኢሎም እዮም በሎም እዩ። ሕጂ በየናይ ሕጊ ኢኻ ጌርካ ኢሉ እቲ ኣኽባር ሕጊ ሕጂ። ዋላ ሓንቲ መወከሲ ሕጊ ክነግረና ኣይከኣልን። ስለዚ ብዘይ ሕጊ ደኣ ከመይ ጌርካ ትምራሕ? እዚ ምምሕዳራዊ ስልጣን ማን ከመይ ጌርኩም ኣብኡ ትኣትዉ? ቤት ፍርዲ ይኣትዉ? ቤት ፍርዲ እኮ ንምምሕዳር ይኹን ገለ ይኹን ገለ ይኹን እኳ ይኸሰር። ዘይሕጋዊ መንገዲ ክግበር ይከላኸል። ስለዚ በዚኣ ከምዚኣ ስለ ዝገበርና ንዓይ ዳርጋ ምሽ ኣለካ ከይዶም ኣብቲ እቶም ተጋደልቲ ናቶም ዝኾነ ሽግር ኣለዎም እኳ እየ ዝብለካ ዘለኹ። ግን ኣሕዋትና ስለ ዝኾኑ ንሕና ክንሓልፎም ኣይንኽእል። ሕጂ እሳቶም በርከሱ ተጋዳላይ ሓፋሽ ውድባት ገለ ዓይነት ስለ ዝነበረ እንታይ ገይሩ መሲልካ? ከይዱ ናብቲ ውድብ ታለ። Assistive touch menu. Four እሞ ምስ ሕጊ ምስ ዳኛ ዲኻ ከተባእሰና ደሊኻ ኢሎም ኣይሰምዕዎን። ሕጂ እንታይ ክብለካ ድልየ? ኣነ እኳ ይሕዙ ኣለዉ። ንምንታይ ትልካንስ እቲ ስርዓት ስለ ዘይተሰርሐ ንሳቶም ኣይኮኑ። ኣነ ሕጂ እንታይ መሲልካ ንእግሪ መንገዲ ክነግረኩም። እዚ ኩሉ ጀነራል ገለን ገለን ገብራትር ኮይኑ ገለ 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 ትሪኦም እቶም ሰባት ሕጂ ምስ ንሕና ንፀርኦም እሱ ይኮነ። እቲ ከምኡ ከም ዝኾኑ ገይሩ ኮራፕትድ እንድሕር ዘይኮይኖም ከዓ ክመርሖም ኣይክእልን፣ ውሱሳት ከዓ ክኾኑ። ስለዚ ንሕና ክንቃለስ ዘለና ነቲ ስርዓት ሓድሽ ስርዓት ክንትክእ፣ ሕጋዊ ስርዓት ንክንትክእ ክንቃለስ ዘለና እምበር ንኢሳያስ ምልጋስ ጥራይ ኣይኮነን። ስለዚ እዚ ኣነ እዚ መንገዲ ክዛረባ ዝኽእል ግን ኣነ ምሽ ኣለካ በታ ትመስለኒ ትመስለኒ ይዛረብ። ዋ ንሕና ፀገም የለን። ሶሪ ኻ ባይዘወይ ሶሪ እቲ ዓርበወይ ዘጋጠመና ደሓን ከምኡ ኩሉ ግዜ ለሚድና ኢና ኣጋጥመና እዩ ምስ ብዙሓት ኣጋጣሚ ከዓ ክንቅርበካ ነይርና ንሕና እውን ናና ጉድለት እውን ክኸውን ይኽእል እዩ። ብዝኾነ ሳሚ ሓወይ ናይ ብሓቂ ኣጋይሽ ስለ ዘለውና ብድሕሬኻ እምበር ኣይምፀገብናካን። ያ ሓደ መዓልቲ ብዝነውሐ ክንደልየካ ኢና። ኩሉ ሰብ ዝሓተካ ገለገለ ናተይ ሕቶ ምናልባት ቅልል ቅልል ኢሉካ ክኸውን ይኽእል እዩ። ምስቲ ዓቕምኻ ዘዛመድ ሕቶ እውን ኣይሓተትኩኻን። ከምዚ ኣድጊ ደይትፅዕኖ ፅዕነ ሕቶ ዝሓቱ ኣለዉ። እዚ ኣሕዋት መዓት ሓተቲ እዮም ዘለውና፣ ሓያላት እዮም። ሶ ያ ካልእ መዓልቲ ተሰና ኣይ ቲንክ በዚ ኣጋጣሚ እዚ ቃል ክነእትወካ ኢና ማለት እዩ። ነዚ ቃልሲ ስጋዕ ዝውዳእ ከዓ ኩሉ ግዜ እንታይ ደኣ እሞ እቲ ክእለትካ ትምህርትኻ ናትካ ኣይኮነ ናይ ኩላህና እዩ፣ ክንጥቀመሉ ኢና በቃ ካልእ ወላ ሓንቲ ኣይኮነን። እሞ እወ ደሓን። ዝኾነ ዘረባ ተዛሪቡ ክኾን ይኽእል። ኖ ኖ ዓጋቢ ዓጋቢ ሳሙኤል ቢዘን ኩሉ ግዜ ዓጋቢ እዩ ዘረባኻ ሳሚ ሓወይ። ናይ ብሓቂ የቐንየልና፣ ናይ ብሓቂ የቐንየልና። ያ ናብ ካልኣይ መደብና ንሰግር ኢና። ቴንክ ዩ ወዲ ቢዘን ሓወይ፣ ክድውለልካ እየ ደሓን። በቃ ቻው ቻው። ኦኬ፣ ሰላም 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 ሰላም። ኦኬ የሕዋት፣ እሞ ኣይ ቲንክ እቲ ዘለና ግዜ ቁሩብ ክኣስረና እዩ ማለት እዩ ባዕሉ። ናብ ካልኣይ ፕሮግራምና ክንሓልፍ ከድልየና እዩ። ሶ ስጋዕ ሽዑ ደሓን ሓድነታ ሓፍተይ ተኣሽሙ መግበርልኝ ሙዚቃ ገለ ከተፃወት ፅንሒ። ኣነ ቁሩብ ምቅርራብ ክገብር ናብታ ካልኣይቲ ያ። ሄሎ ኣሕዋት፣ እሞ በቃ ምስ ካልኣይ ዙር ኣጋይሽና መፂናኩም ኣለና። ከምቲ ኣቐዲምና ክሎ ዝፀናሕና ሕጂ ኣጋይሽ ምሳና ዘለዉ የሕዋትና ኣሮን ብርሃነ፣ ሓውና ኣብርሃም ተስፋ ልኡል፣ ከምኡ ከዓ ምና ደሓን ንእሽተይ ስለ ዝኾነት እምበር ጓል እኳ ሌዲስ ፈርስት እዩ ክበሃል ዝግብኦ ነይሩ፣ ግን ሓፍትና ይርጋኣለም ፍስሃ ሰለስቲኦም ኣብ መስመር ምሳይ ኣለዉ። ብሓንሳእ እስኪ በብሓደ ሰላም በልዎም። ኣሮን ጀምር እሞ ድሕሪኡ ኣብርሃም፣ ይርጋኣለም ከዓ ብድሕሪኡ፣ በብሓደ እስኪ ሰላም በልዎም ኣሕዋት። ሰላም ሰላም ኣሕዋት፣ ከመይ ኣለኹም? ከመይ ኣለኹም? ኣነ ኣሮን ብርሃነ በሃል። ቴንክ ዩ ሃይለ ስለቲ ዕድሜኻ። ኩልኹም ንዓና ክትሰምዑ ትፅበዩ ዘለኹም ከዓ በዚ ኣጋጣሚ ሰላም ንብለኩም። ቴንክ ዩ ኣገን። ኣብርሃም። ኣረ የቐንየለይ ሃይለ። ሰላም፣ ከመይ ትኾኑ? ኣብርሃም ተስፋ ልኡል እበሃል፣ ኣብ ኣሜሪካ ኣብ ኦሃዮ ይቕመጥ። ነዚ ዕድመኻ የመስግነካ ሃይለን ካልኦት ኣጋይሽን። ኦኬ፣ ቴንክ ዩ ቴንክ ዩ ኣብርሃም ሓወይ። ይርጋለም እስከ ድምፅኺ ክንሰምዖ፣ እዚ ግጥምታት ክጥረግ። ሰላም፣ ከመይ ኣለኹም? ከመይ ትኾኑ? ደሓን ደለኹም? ከምቲ ዝበልዎ ንዓና ንምስማዕ ኣብ መስመር ዘለኹም ክብረት ይሃበልና ነዚ ኣጋጣሚ ዝወደብኩም። ይርጋኣለም ፍስሃ እየ። ኣብ ስነ ጽሑፍ እየ ዝነጥፍ፣ ካብ ጀርመን ድማ እየ ዝቕመጥ ዘለኹ። ወል ወሪዒ ምስ ገጠምቲ ምስ ገለ ምቕራብ ጸገም እዩ። ርኢኹም ኣበይ ኣበይ ዓዲ ከም ዘለውስ ክሕብረኩም ነይሩኒ ብተዘዋዋሪ መንገዲ። ንዓይ እውን እያ ትቐጽዓኒ ዘላ። ኖ ኖ ኖ ኖ፣ ካብ ኣብርሃም እየ ተለቂሐያ። ራይ በቃ ግርም። እሞ ርኢኹም ኣብርሃም ካብ ኣሜሪካ እዩ፣ ኣሮን ሓውና ካብ ካናዳ፣ ይርጋኣለም ሓፍትና ኸዓ ካብ ሃገረ ጀርመን። ሰለስቲኦም ካብ ዝተፈላለየ ግን ከዓ ኣብ ሓንቲ ፓልቶክ ምሳና ኣለዉ ማለት እዩ። ብጣዕሚ ዘሐጉስ እዩ። እዚ ቴክኖሎጂ ርሑቕ እዩ ዘራኽብ። እሱ እቲ ጥቕሚ ናይ ቴክኖሎጂ ማለት እዩ ብዓብዩ። ወል ኣሮን ሓወይ እዩ። ኣብዚ ካብኡ ዝቐርብ ሓዊ ኣብዚ ቶሮንቶ ይብለይን። ንዓይ ብውልቂ ብጣዕሚ ከም ሓወየ ዝሪኦ። ኣብርሃም ታሪኹ ጥራይ ካብ ዝሰምዕ ነዊሕ ኮይኑ፣ ብዝያዳ ግን ኣብርሃም ዝያዳ ዝፈለጥክዎ ዓሚ እውን ተሓጋጊዝና እዩ። ኣብቲ ናይ መስከረም 18 ዝገበርናዮ ገለገለ ጋዜጠኛታት ኣብ ምርካብ ብጣዕሚ እዩ ዝተሓጋገዘና ነይሩ። ግን ኣነ ብዝያዳ ነብርሃም ካብቲ ዝምስጠኒ ግን ኣብ ፔን ኤሪትሪያ ኮይኑ ነዛ ውፅኢት ስቃይን ክሉ ዓይነት ማእሰርትን ዝኾነት ሓፍትና ካብቲ ዘላቶ ምናልባት ኣብ ካልኣይ ሓደጋ ንኸይትወድቕ ምስ ካልኦት ተቓለስቲ ኮይኑ ናብ ድሕነት ዘለዎ ቦታ ከሰጋግራ ምኽኣሉ ነዚ ብዝያዳ ተኣሽሙ ይህቦ ማለት እዩ። እቲ ሽሙ ዝያዳ ልዕል ኣብሎ፣ ኣነ ከዓ ብኡ ዝያዳ ይፈልጦ ማለት እዩ። ስለዚ እዚ ይመስል። ምናልባት እስኪ ኣሮን ሓወይ ብኣኻ ክጅምር። ምስ ነብስኻ እኳ ኣላሊኻና ኣለኻ። ኣሮን ክበሃል ከሎ ኩሉ ግዜ ምስ ብዙሕ ነገራት እዩ ዝዛመድ። ቅድሚ ነፃነት ናቱ ታሪክ ኣለዎ፣ ምስ ድሕሪ ነፃነት ናቱ ታሪክ ኣለዎ። ድሕሪኡ ከዓ ኣብዚ ናይ G15 ገለ ምስኡ ዝሰዓበ ከዓ ምስ ናይ ምእሳር ጋዜጣታት ከዓ ናቱ ታሪክ። ስለዚ ኣሮን ኣብዚ ሰለስተ ናይ 10 ዓመታት ኣብ three decades ክንብሎ ንኽእል ኢና። ክንደይ ኣሮናት ኢኻ ርኢኻ ዘለኻ? እስኪ ኣሮን ኣብ መጀመርታ ሰውራታት፣ ኣብቲ ናይ መጀመርታ ቤት ትምህርቲ ሰውራ ዝነበርካሉ ትፈልጦ ኣሮን፣ ኣብቲ ሰዓታት ስጋዕ 2000 ከምኡታት ዝነበረ ትፈልጦ ኣሮን፣ ድሕሪኡ ስጋዕ ሕጂ ትፈልጦ ዘለኻ፣ ምናልባት ሕጂ ዘሎ ኣሮን ሲ እስኪ ኣዛሚድካ እስኪ ምስ ነብስኻ ጽቡቅ ጌርካ ኣላልየና። ናብቲ ካልእ ሕቶ ምሕላፍ ምእንቲ ክጥዕመና ዳሕራይ። ዋው። የቐንየለይ ሃይለ። መቸም እቲ ብጣዕሚ ብርቱዕ ሕቶ እዩ። ንኹሉ ክትንትን ግዜ እውን ኣይክኣኽለናን እዩ፣ ግን ሕፅር ኣቢለ፣ ቅድሚ ናጽነት ኤርትራ ኣብ ትሕቲ መግዛእቲ ስለ ዝነበረት ማለት እዩ። ኩሉ ግዜ ኤርትራ ነፃ ኮይና፣ ሓንቲ መሰላ ዘረጋገፀት፣ ህዝባ ድማ ብሰላም ቀሲኑ ሓሳቡ ብነፃ ዝገልፀላ ሃገር ክርኢ ልዑል ባህጊ፣ ልዑል ምንየት እዩ ነይሩኒ። ዕድለኛ ኮይነ ከዓ መቸም ኣብ ቤት ሰውራ ኣብኡ ስለ ዝነበርና ካብቲ ካልእ ሰብ ዝሓሸ ዝኾነ ኩነታት ናብራ ነይርና ክትብል ትኽእል። ብዙሕ ሽግር ኣየጋጠመናን። ብሰላም ከዓ ኣቲና ማለት እዩ። ናጽነት ምስ ኮነ ኩሉ እቲ ኣብ ኒዮ ዝምህሩና ዝነበሩ ማለት እዩ፣ ኤርትራ ነፃ ምስ ኮነት እንታይ ዓይነት ሃገር ክንሃንፅ ከም ዘለና ኣብ ሓንጎልና ዝቐርፅዎ ዝነበሩ ስእልታት ቀልጢፈ ክርኢ ከዓ ናጽነት ምስ ኮነ ምስ ግዜ ቀስ ኢሉ ክመሓየሽ ዝብል ተስፋታት ነይርኒ፣ ግን ክርኢ ኣይከኣልኩን። ከምኡ ስለ ዝኾነ ድማ እዋ ናይ ግድን ተራይ ኣብቲ ሕብረተሰብ ምእንታን ክሪኦ ገለ ነገር ክገብር ነይርኒ ማለት እዩ። ሕጂ ካብታ ሓንቲ መጀመርታ ዝገብራ ዝነበርኩ ነቃፊ ዝበሃል ደብዳቤታት ናብታ ናይ ሽዑ ዝነበረት ጋዜጣ ሓዳስ ኤርትራ ምልኣኽ እዩ ነይሩ። ሕማቕ ኣጋጣሚ ኮይኑ ግን ዝልእኩ ነበርኩ ደብዳቤ ሓንቲ መዓልቲ እውን ወፂኡ ይፈልጥን እዩ። ምክንያቱ ዝነቅፍ እምበር ዝውድስ ስለ ዘይነበረ ማለት እዩ። በዚ ንወዲ ከምዚ ዝተበገሰ ድማ ኩሉ ግዜ እንተ ደኣ ክንስማዕ ድሕር ኮይንና፣ እንተ ደኣ ለውጢ ከነምፅእ ኮይንና ኣብዚ ዓዲ ናትና ጋዜጣ ክንውንን ክንክእል ኣለና፣ ናትና ሜድያ ክህልወና ክኽእል ኣለዎ ዝብል ሕልምታት ኩሉ ግዜ ብሓንጎለይ የሰላስሎ እየ ነይረ ማለት እዩ። ግን ኣብቲ ግዜ እቲ ክግበር ዝከኣል ኣይነበረን። ምክንያቱ ናጽነት ፕረስ ኣይፍቀድን እዩ ነይሩ። ኣብ 96 እቲ ፕረስ ሎ ብወግዒ ተኣዊጁ፣ ሰባት ናቶም ናይ ብሕቲ ጋዜጣታት ክጅምሩ ፍቓድ ምስ ወፀ ግን ኣይተጠራጠርኩን ማለት እዩ። ምስ ክልተ ኣዕሩኽተይ ኮይንና እታ ናይ መጀመርታ ናይ ብሕቲ ጋዜጣ ሰቲት ትበሃል ጀሚርና ማለት እዩ። ሰቲት ዝበልናያ ምክንያት ድማ ልክዕ ከምቲ ፈለግ ኣብ ኤርትራ ዘለና ማለት እዩ። ዓመት ሙሉእ ዘየቋርፅ ዝውሕዝ ጋዜጣና ብዘይ ምቁራፅ ንሙሉእ መዋእላ ክትውሕዝ ምንየት ስለ ዘበርና ኢና ነዛ ስም እዚኣ ሂብናያ። ከምኡ ኮይኑ ድማ ብጣዕሚ ፅቡቕ ግስጋስ ዘርእያ ጋዜጣና ምስ ጀመረት ብዙሓት ካልኦት ጋዜጣታት ስዒበን፣ ኣዝዩ ነቲ ንምንዮ ዝነበርና ለውጢ ንምምፃእ ማለት እዩ፣ ነቲ ስርዓት ብዝተፈላለየ መንገዲ ማለት እዩ ንምክትታሉ ኣብ ዝግበር ዝነበረ ብልሽውናታት ቆላሕታ ክረክብ፣ ጉዳያት ህዝቢ ተሰማዕነት ምእንታን ብዝተፈላለየ መንገዲ ዘነቓቕሕን ዝምህርን ፅሑፋት ኣብ ምዝርጋሕ ተቢዕና ንሰርሕ ነርና ማለት እዩ። ሕማቕ ኣጋጣሚ ኮይኑ እዚ ንጥፈታትና ነዊሕ ክኸይድ ኣይከኣለን። ኣብ 2001 ከምቲ ኩልኩም ትፈልጥዎ ብዙሕ ፀገማት ኣጋጢምና፣ ጋዜጣታትና ክዕፀዋ ክኢለን ማለት እዩ። ዝበዝሑ መሳርሕተይ ኣብታ መዓልታ ክእሰሩ፣ ከካብ ገዝኦም ክህደኑ ጀሚሮም ማለት እዩ። ኣነ ግን ዕድለኛ ኮይነ ሽዑ ኣብ ገዛይ ኣይነበርኩን። በቃ ናብ ገዛይ ምስ መፁ ከዓ ብኡ ኣቢለ ክሕባእ ተገዲደ ማለት እዩ። ድሕሪ ገለ ዋርሕ Sorry, yeah. ሶሪ፣ ጎረባይ ተለኪዘብሊ። ማይ ስተየላ ድሓን። ብዝኾነ ድሕሪ ገለ ኣዋርሕ ምሕባእ ማለት እዩ፣ ድሓን ንምሕፃሩ ነቲ ጉዳይ ብሓደ ስማግለር ጌርና ብዝኾነ ካብ ኤርትራ ክንሃድም ተበጊስና ማለት እዩ። ብዝኾነ እቲ ኣተሃዳድማ ቀሊል ነገር ኣይነበረን። ኣብቲ ዶብ ከቲ ዝሓሰብናዮ ስለ ዘይፀንሐ፣ እቲ ሰራዊት ነቲ ቦታ ስለ ዘይገደፎ ተኹሲ ከፍቱልና ማለት እዩ። ኣብ መንጎ ሱዳንን ኤርትራን ዘሎ ኩነታት ግን እታ ኣማራፂ ናተይ ሓንቲ ስለ ዝነበረት ማለት እዩ፣ ብዝኾነ ይኹን መንገዲ ክተሓዝ የብለይን። እንተሃደምኩ እንዳፈተንኩ ምማት ሕሸኒ ዝብል ውሳነ ቆሪፀ ስለ ዝተበገስኩ ዋላ ተኩሲ እንዳገበሩለይ ጠጠው ኣይበልኩን ማለት እዩ። So ብኡ ፈንጢሰ ክሃድም ክኢለ። ሕማቕ ኣጋጣሚ ኮይኑ እቶም ክልተ ምሳይ ዝነበሩ ማለት እዩ፣ እቲ ዘስግረናን እቲ ምሳይ ዝነበረ ካልእ መሳርሕተይ ጋዜጠኛ ይእሰሩ ብኣ ማለት እዩ። ክልቲኦም ሰብ ኣብኣ ይማረኹ። ኣነ ወፅእ፣ ኣብ መወዳእታ ከዓ ዕቑባ ረኺበ ናብ ካናዳ መፅየ፣ ኣብዚ ነብር ኣለኹ ማለት እዩ። እቶም ኩሎም መሳርሕተይ ሽዑ ዝተኣስሩ ኣብ ዕለት 23 መስከረም 2001 ግን ልዕሊ ሸውዓተ፣ ኣስታት ሸውዓተ ካብኦም ድሮ ሞይቶም ኣለዉ። እቶም ዝተረፉ ከዓ ብሂወት ኣለዉ ድዮም የለዎም ንፈልጦ ነገር የብልናን ማለት እዩ። So ኣብዚ ኮይንካ እቲ ዝግበር ዘሎ ነገር ካልእ ንጥፈታት እዩ። ግን ብሕፅር ዝበለ እቲ ኣሮን ስቲል ሓደ ኣሮን እዩ። ሓቂ ንምድላይ፣ ፍትሒ ንምድላይ ዝንቀሳቐስ ዘሎ ሰብ እዩ ማለት እዩ። So ግዜን ዕድመን ጥራሕ እዩ ተወሲኹ እምበር እቲ ኣንፈትን እቲ ፕሪንሲፕልን ዋላ ሓደ ዝተቐየረ ነገር የለን ማለት እዩ። Thank you ሃይላ። Thank you ኣሮን ሓወይ። Yeah, I know እቲ ሕሉፍ ትዝታታት ናይ ግድን ክዝከር ስለ ዘለዎ እምበር ናብ ከምኡ ዓይነት ክመልሰካ ከለኹ ይርዳእኒ እዩ። ኣንኳይዶ ንዓኻስ ንዓና እውን ዝትንክፉና ሰባት እዮም። በዓል ኣማኑኤል ኣስራት፣ ካልእ እውን ሓደ እውን ነይሩ ምሳና ካብ ሻብዓይ ሻሙናይ ቆልዑ ከለና ምሳና ዝነበሩ እዮም። ሕጂ ኣብ ፈቐዶ ተኣሽሙ ኣትዮም፣ ብሂወት ኣለዉ ድዮም የለውን ዘይፍለጥ ኩነታት በፂሑ ኣሎ። ኣማኑኤል ኣስራት ወዲ ክላሰይ እዩ ነይሩ። Anyway፣ ኣብርሃም ሓወይ ከ ከመይ ትፅቢትካ እንታይ ነይሩ ቅድሚ ነፃነት? ድሕሪ ነፃነት ዝረኣኻዮ፣ ስጋዕቲ ግዜ ስደትካ፣ ምናልባት ስደት ክትወፅእ ባህግኻ ድሌትካ ዶ ነይሩ? ኣብ ውሽጢ ናትካ ማለትሲ ከም ራእይካ ከም ፕሮግራምካ ዶ ነይሩ? ንስደትካ ጠንቂ ዝኾነ ምኽንያት እንታይ እዩ? እስኪ ናይ ኣሮን ኣዛምድ ኣቢልካ ኩነታት ናይዚ 30 ዓመታት ከይዲ፣ ትፅቢታትካን ሕጂ ዘሎ ህልው ኩነታትን እስኪ ኣዛምድ ኣቢልካ ከተርእየና ፈትን። ኦኬ፣ የቐንየለይ ሃይለ። ምናልባት ቁሩብ መታን ንድምፂ ክንነፃፀር እቶም ካልኦት ኣሮንን ይርጋለምን እንተን ሚት ግብሮን እንተን ክስታይ እሞ መታን ክንፅር ድምፂ። ኦኬ። ሕራይ፣ ሕራይ፣ ሚት ወኒ፣ ሚት። ኦኬ። ኦኬ። ኣነ እኳ ብዕድመ ቁሩብ ንእስ ስለ ዝብል ኣብ ግዜ ናፅነት ንእሽተይ ነይረ፣ ወዲ 9 10 ዓመት እየ ኣብ ናፅነት ነይረ። ስለዚ ብዘይካ እቲ ሕልሚ ናይ ኤርትራ ከምዚ ክትኮነ ትባሎስ ካልእ ብዙሕ ንፁር ጠመተ ናይ ድሕሪ ናፅነት ኣይነበረንን ነይሩ ክብል ኣይክእልን። ድሕሪ ናፅነት ግን ማለት መጀመርያ ናፅነት ከምቲ በቲ ኩሉ ዝመሃሮ ማለት እዩ፣ ከምዚ ክንከውን ኢና፣ ክንዓቢ ኢና፣ ከምዚ ክንከውን ኢና ትብሎ ዝፀንሐ እሞ ዳሕራይ ቀስ ብቀስ ግን ኣንፈት እናተለወጠ ኣንፈት እናተለወጠ ይመፅእ። ዝያዳ ከዓ ኣነ ኣብ 2000 ዓመተ ምህረት ናይ ዩኒቨርሲቲ ኣትየ። ካብ 99 ክሳብ 2000 ኣትሒዘ ዋላ ናይ መጨረሻ 11 ክፍሊ እናተማሃርኩ ከለኹ ብንእሽተይ ዓቕሚ ብናይ ኣነሲ ሽዑ ናይ 11 ክፍሊ ዓቕሚ ንእሽተይ እቲ ደረጃ እውን ብንእሽተይ ደረጃ ኣብ ጋዜጣ ይፅሕፍ ነይረ ማለት ብሕልፊ ከዓ ኣብ ጋዜጣ ዘመን ማለት እዩ። ቀንዲ ሳሙኤል ኣስራት ገለ ማለት እዩ። ዳሕራይ ኣስመራ ዩኒቨርሲቲ ምስ ተሓዊስ ምስ ኣተኹ ቀዳማይ ዓመት ወዲኤ ቁሩብ ከምዚ ናይ ፍቅሪ ናይ ጋዜጠኛ ናይ ምፅሓፍ ስለ ዝነበረኒ ቀዳማይ ዓመት ከዓ ትመረፀ እንታይ ፕሮግራም ክተፅንዕ ከም ዘለካ ንኣብነት ከምኡ ስለ ዝመሰለኒ ከዓ ተስፋ ገይረ ከምዚ ኣሮን ክብሎ ፅንሕስ ከምዚ ብሩህ መፅእ ኣለና ኢልካ ስለ ትሓስብ ጋዜጠኝነት ጆርናሊዝም ክነ መሪፀ ማለት እዩ። ዳሕራይ ከምኡ ከፅንዕ መሪፀ። ድሕሪኡ እቲ ተምሃሮ ዩኒቨርሲቲ ዘጋጥሞ ማእሰርቲ ኣብ ተገፊፍና ድሕሪ ምስቲ ዕግርግር ማለት ተገፊፍና ንዊዓ ገልዓሎ ኣነ ምስ መጀመርያ ተገፊፎም ካብ ቤት ትምህርቲ ተገፊፎም ኣብ ስታድዮም ዝኣስሩ ነይረ። ንሕና ተገፊፍና ንገልዓሎ ከድና ማለት እዩ። ኣብ ገልዓሎ ከለና ናይቶም ጉጅለ 15 ዝበሃሉ ናይቶም ምዕፃው ናይተን ጋዜጣታት ናይ ኩሉ ኣጓኒፍ ማለት እዩ። ሕጂ ነስመራ ምስ ተመለስ ማለት ምስ ተመለስና ነስመራ እዝከረኒ ካብ ገልዓሎ ከማን ሓንቲ ደብዳቤ ጽሒፈ መጨረሻ ናይ ጋዜጣ ናይ ዘመን ኣብኣ ተሓቲማ ኣብቲ መጨረሻ ማለት እቲ ኩነታት ናብ ገልዓሎ ዝነበረ ማለት ጽሒፈ ነይረ። ዳሕራይ ምስ ተመለስኩ ካብ ነስመራ መለስና መጀመርያ ንኣማኑኤል ኣስራት ረኺበ ዳሕራይ ማለት እዩ። ሽዑስ ከምዚ ትዕግርግር ዳርጋ ዘይተርፍ ነይሩ ማእሰርቲ ኦልሬዲ እቶም ጉጅለ 15 ተኣሲሮም ኣለዉ እቶም ፖለቲከኛታት። ሽዑ ዘይርስዖ ማለት ኣይተርፈናን ንሕና ኣይተርፈናን እዩ ምርካብና ናብኦም ምርካብና ይብለኒ ነይሩ ማለት። ሕጂ ድሮ ማለት ጆርናሊዝም ክመሃር ኢለ ኣትየ ምክንያቱ ጋዜጠኛ ክኸውን ሕልሚ ነይሩኒ። ድሮ ግን ኣብ ውሽጢ ዓመት ማለት ኣብ ውሽጢ ኣዋርሕ ተቐይሩ እቲ ኩሉ ኩነታት መሪፀ ምስ ከድኩ ኣብ ቀዳማይ ዓመት ምስ ወዳእና ምስ መረፅኩ ጆርናሊዝም ክመሃር ኢለ ምስ መረፅኩስ እንደገና ተመሊስና ካልኣይ ዓመት ክመሃር ምስ ተመለስኩ ከዓስ ኦልሬዲ እቲ ጆርናሊዝም ክፍሊ ኣትየ ኣለኹ ክመሃር ምስ ጀመርኩ እተን ጋዜጣታት ምዕት ተዓፅየን ኣለዋ። ስለዚ ክመሃር ከለኹ ኣብቲ ጆርናሊዝም ዲፓርትመንት ወላ ሓንቲ ጋዜጣ ናይ ጋዜጣታት ብሕቲ የላን ናፃ ሚድያ የለን። እቲ ንፈልጦ ከዓ እቲ ጋዜጣ መንግስቲ እዩ ኩሉ ፕሮፓጋንዳ ምክንያቱ ቅድሚ እቲ ምዕፃው ጋዜጣታት ጋዜጣ ሓደ እታ ክትሪኣልካ ኣይሕሰብን ነይሩ ማለት ኣዝያ ብናፃ ትዕደል ኣብ ናይ መንግስቲ ኦፊሳት ትዕደል እምበር ከምዚ ንዓ ከንብብ ዝደሊ ሰብ ኣይነበረን። ሕጂ ቁሩብ ማለት ካልኣይ ሳልሳይ ዓመት ምስ ተማሃርኩ ምስ ቀፀልኩ ማለት እዩ። ዳሕራይ ከምዚ ጋዜጠኛ ትመሃር ኣለኻ ማለት መዝርእ ኢልካ ናይቲ ትመሃሮ ነቲ መላመዲ እውን ወይ ከዓ መፅሓፍ እውን የብልካን። ዳሕራይ ብዙሕ ሰብ ካብቲ ኣብተን ጋዜጣታት ዝነበረ ብዙሕ ሰብ እቲ ትፅቢት መሪሑ እቲ ናይ መፋተኒ ተስፋ ከም ዘየለ ምስ ኮነስ ብዝተፈላለየ መንገዲ ኣብቲ ናይ መንግስቲ ጋዜጣ ክፅሕፍ ጀሚሩ ማለት እዩ። ኣነ ከዓ ኣብኡ ፅሕፍ ነይረ ካብ 2003 ክሳብ 2006 ኣብ ሓዳስ ኤርትራ ሓንቲ ሰሙናዊት ዓምዲ ነይራትኒ ዛዕባ ሎሚ ትብል። ዳሕራይ ሕጂ ዝተፈላለየ ፅሑፋት ከምዚ ኣብቲ ናቶም ፕሮፓጋንዳ ኣይተኣስኩን ግን ካልእ ፅሑፍ ኣብ መንጎ ማሕበራዊ ዘተኮረ ፅሑፍ ኣብ ምስልጋ ከምዚ ተቓሊስካ ትፅሕፍ ኣብኡ ቀፀለ ማለት ከምዚ እቲ ነፅሕፎን እቲ ሶም ዝደልዎን እናተፈላለየ ምስ ከደ ቁሩብ ምስ ኣበለ ድሓር ደው ኣቢለ ማለት እዩ። ኣቋሪፀ ምፅሓፍ ገዲፈዮ። ፅቡቅ ዕድል ኮይኑ ግን ብዙሕ ሰብ እቶም ጆርናሊዝም ተማሃርና ናብ እንዳ ዜና ክምደቡ ከለዉ ድሕሪ ዩኒቨርሲቲ ምስ ወዳእካ ናብ ገለ ስለ ትምደብ ኣነ እቲ ዩኒቨርሲቲ መራ ከም ተሓጋገዚ መምህር ተሪፈ ማለት እዩ። ስለዚ ናይ ከይገድፍ ዓቕሚ ዝዕድል ነይሩኒ ኣብቲ ጋዜጣ ክገድፎ ዝዕድል ነይሩኒ ገዲፈዮ። ዳሕራይ እውን ክሳብ እቲ ጋዜጣ ምስ ገደፍኮ ኣብ መፅሄት ሕድሪ ካልእ ኣማራፂ ስለዘይብልካ ወይ ሕድሪ ወይ ጋዜጣ ሓዳስ ኤርትራ ትፅሕፍ ኣብ ሕድሪ ፅሕፍ ነይረ። ኣብኡ እውን 2009 ሓንቲ ዓንቀፅ ምስ ፀሓፍኩ ኣቐዲሙ ካብቲ ጋዜጣ ዝገደፈኒ ዓሊ ዓብዱ እዩ ኩሉ ዝቋፀሮ ዓሊ ዓብዱ ክነቅፍ ማለት እዩ። ነቲ ፅሑፋተይ ዓይነት ነቐፌታ ዓይነት ዝፀሓፈለይ ተረዲእኒ ማለት ካብ መግለፂ ከም ዘሎ ገዲፈዮ። ኣብቲ ሕጂ ዝፀሓፍኩ ሓንቲ ፅሕፍቲ ይፅሕፈለይ ኣብቲ ጋዜጣስ በቃ ዳርጋ መጠንቀቕታ መወረራ ይገበረሉ ኢሉስ ሓንቲ ተራር መርገፂ ከምዚ ዳርጋ ይተኣሰር እሱሩ ዓይነት ተስምዕ ማለት እዩ። ኣቋሪፀያ ገዲፈያ ማለት ኣብቲ ሕድሩ ናይ ዋፃን ገዲፈያ ደው ኢለ። ክሳዕ መጨረሻ ግን ኣብቲ ኮሌጅ ምህር ስለነበርኩ፣ ኣብኡ ከም ተሓጋጋዚ መምህር ስለነበርኩ፣ ከምቲ ካልእ ሰብ፣ እቲ ካልእ ሰብ ናይ ምንባብ መሰል እውን የብሉን። እቲ ኩሉ ኣብ ኤርትራ ዝፅሕፍ፣ ኣብቲ መፅሓፍ ዘሎ ማለት እዩ፣ ኣባል እንዳ ዜና ዝኾነ ሰብ። ኣነ ግን ሳዕ እዚ ነራትኒ፣ ደሓር ክወፅእ ጥራይ፣ ካብቲ ኤርትራ ክወፅእ ጥራይ ዘኒ፣ ካልእ ኣማራፂ የብልካን። ኣብ ኤርትራ ኮንካ ክትገብሮ ትኽእል የብልካን፣ ክትነብሮ ትኽእል የለን፣ ክትሰርሖ ትኽእል የለን። ደሓር ስኮላርሺፕ ናብ መጀመርያ ናብ ኦሃዮ ዩኒቨርሲቲ ረኺበ፣ ክንደይ ፈቲነ፣ ኣብዮም ንመጨረሻ ኤግዚት ቪዛ ኣብዮምኒ፣ ኩሉ ኤግዚት ቪዛ ምስ ኤርትራ። ኤግዚት ቪዛ፣ ኦኬ። ዳሕራይ ንደቡብ ኣፍሪቃ መፅያ ኣብ 2012፣ ካብ ደቡብ ኣፍሪቃ ከዓ እታ ናብ ኣሜሪካ መፅየ ማለት እዩ። ዳሕራይ ኣብዚ ዝመፃኹ ከዓ ስቲል ኣብ ዝተፈላለየ መፅሓፍ ይነጥፍ ማለት እዩ። መፅሓፍ ኣብ ፐን ኤርትራ ከዓ ካብቶም መስረትን ሕጂ ከዓ ዳይሬክተር ዘለኹን እየ። ያ፣ ወል፣ ፅቡቅ እዩ ኣሕዋት። እሞ ይርጋለም ሓፍትና፣ I think, I don't know፣ ካባይ ዶ ተዓብዪ ነርኪ ነፃነት ክኣቱ ከሎ? ምናልባት ካባይ ንላዕሊ ዶ ብዙሕ ዝከረ ክኸውን? ንሕና ሲ ኣብዚ ናይ ቅድሚ ነፃነት ንዓና ኣዝዩ ዘንቀጥቅጠና ነበረ፣ እዞም ጦር ሰራዊት ዝበሃሉ። Abraham Tesfalul muted. Abraham Tesfalul muted. መምስ ጫምኦም መምስ ገለ ክንሪኦም ከለና የፍርሑና እዮም ነይሮም። ነፃነት ንዓና ፍሉይ ትርጉም እዩ ነይርዎ። ምናልባት ፖለቲካዊ ትርጉሙ ዓዚዙ ኣይረኣየናን ነይሩ። ንሕና እቲ ዓቢ ነበረ፣ እቶም ዘፍርሑና ኣብ ፈቐድኡ ኣንጎሎ፣ ኣብ ፈቐድኡ ገለ፣ ሓንሳእ ሓንሳእ እውን ቀቲሎም ሓዲሮም ንሪኦም ገለመለ ወታደራት ኢትዮጵያ እዮም ነይሮም። ብልምዲ ጦር ሰራዊት ኢልና ንፅውዖም፣ ወታደር ኢልና ንፅውዖም፣ ግን ካብ ሰይጣን ንላዕሊ የፍርሑና ነይሮም። ሕጂ ነፃነት ክበሃል ከሎ ንዓና ካልእ ኩሉ ገዲፍካ ከማን እዚኦም ከልግስዮም ኢልና ኢና ንሓስብ ነርና። እዚኦም ድሕሪ ኣልጊሶም ህይወትና ክሓይሽ እዩ ገለገለ። ኣብ ነፃነት ከመይ ትዝክርዮ? ድሕሪ ነፃነት ዝነበረ ህይወት ከመይ ይመስል ካብ ቅድሚ ነፃነት? ድሕሪ ከም ገለ ተዘክሮታት ድሕሪ ኣሎ ኮይኑ፣ ሕጂ ኸኒ ድሕሪ ምዕፃው ጋዜጣታት ገለገለ ማለት በዓል ኣሮን ነዚታት ክንሓቶም ኣይንኽእልን ኢና፣ ምክንያቱ ክዕፆ ከሎ እዮም ከይዶም። ድሕሪኡ ዝነበረ ኣይፈልጥዎን እዮም፣ ቅድሚኡ ድሕሪኡ ዝነበረ። ሕጂ ኦኬ፣ እስኽስ ከመይ ትዝክርዮ? እስከ ኣዛምድ ኣቢልክ ረኣይና፣ ኣርእይና እስኪ። መጀመርታ ነፃነት፣ ነፃነት ተን 10 ዓመታት፣ ድሕሪኡ ከዓ ድሕሪ ምዕፃው ጋዜጣታት ዝነበረ። Are you sure you, Samuel Pison, are you sure you want to restart button, restart button, cancel button? ኦኬ። Assistive touch menu, center of screen, assistive touch menu. Double tap to open a menu. እስከ ሓድነትና ንሳሙኤል ቢዘን ባደውልሉ ኣብ ስራሕ ከም ዘለኹ ንገርዮ። ያ። WhatsApp, back button. ሕራይ ይርጋለም ሓፍተይ ትሰምዕና ዘለኺ? እስኪ ትሕቶይ ትቕርብ ተቢላ መስለኒ እሞ ከመይ ትርእዮ እስኪ ብሓፈሻ? ከመይ ትርእዮ? ብፍላይ ድሕሪ ምዕፃው ጋዜጣታት ዝነበረ ነብስኺ ኣላልያ ኣቢልካ ካብ መጀመርታ ኣተዓባብያኺ ነቲ ምስትምቓር ነፃነት ዝነበሮ ለውጥታት ካብ ግዜ ናብ ግዜ እንዳረኣኽና እስከ ቁሩብ ክትገልፅልና ፈትኒ። ይርጋለም የላ እንድያ? ሄሎ ይርጋለም? ሄሎ፣ ሰማዕካ? መፂኻ ሕጂ ዋ። ሕቶታተይ ሰሚዕክኒ ነርኪ ይርጋለም? ተኾሊፋ ኣላ ሕጂ እውን። እስኪ ኣለኹም ዲኹም ካልኦት? ኣሮን ኣለኻ? እዋ ኣለኹ። ኦኬ፣ ናይ ይርጋለም እያ ትደክም ዘላ ማለት እዩ። እስኪ ይርጋለም፣ ይርጋለም ኣይንሰምዓክን ኣለና። ሰምዓኒ ኣለኻ? እወ፣ እወ፣ ሕጂ ሰምዓክ ኣለኹ። ኦኬ፣ ሕጂ እዚ እቲ ናይ እዋን ናፅነት እንታይ እዩ ዝኸውን ዘሎ እውን፣ ማለት መን ከይዱ መን እዩ ዘሎ ይርድኣኒ ነይሩ ክብል ኣይክእልን እየ። ምስ ኩናት ኮይኑ፣ እተን 90 ሲ ተምሃሮ፣ 90ስ ብፀልማት ኢና ተማሂርና። ንኣብነት ንሕና ቅድሚ ናፅነት ሲ ተጋደልትስ ኣብ ዓዲ ቀይሕ ስለ ዝኣተዉ፣ ግዜ 90 ስለ ዝኾነ ምሕራር ናይ ዓዲ ቀይሕ ዝነበረስ፣ ሽዑ ተምሃሪት ቀዳማይ ክፍሊ ኣለኹ ማለት እዩ። ናብ ቀዳማይ ስለ ዝተመለስና ማለት እዩ። ሓደ ደረጃ ሓደ ደረጃ ስለ ትምለስ ነበርካ፣ ተመሊስና ብፀልማት ተማሂርና። ሕጂ እቲ ጸልማት ምምሃር እንታይ እዩ ክመጽእ እንታይ እዩ ክስዕብ እዚ ስእሊ ነይሩኒ ክብል ኣይክእልን እየ። ብጀካቲ ትሰምዖ ብጀካቲ ኩናት ኣሕዋትና መፁ ኣለዉ ሃገርና ነፃ ክትከውን እያ ብጀካቲ ትሰምዖ ዕላላት ሄሎ። እወ ሰምዓክ ኣለኹ ሰምዓክ ኣለና። ስለዚ ብዛዕባ ናጽነት ዝነበረኒ ስእሊ ወይ ግምት ወላ ሓደ ነይሩኒ ክብል ኣይክእልን እየ። ዳሕራይ ተምሃሪት መባእታ ኣብ ዝነበርኩሉ ድሕሪ ናጽነት ኣብቲ መጀመርያ ናጽነት ኣብዚ ናይ ቤት ትምህርቲ ንጥፈታት ናብ መዓልቲ ወለዲ ተባሂሉ ዝግበር ንጥፈታት ክሳተፍ ጀሚረ። ብኡ ገይረ ኣየቋረፅኩን እቲ ኣብ ቤት ትምህርቲ ዝግበር ንጥፈታት። ኣብቲ ስነ ፅሑፍ ከዓ ወዝቢ እየ ዝኣትዉ ማለት እዩ። ብከምዚ ዝቐፀለ ተምሃሪት ጁኒየር ክኸውን ከለኹ ኣብ እቲ ዝነበረ መራኸቢ ብዙሃን ኣብ ድምፂ ሓፋሽ ኣብ ቴሌቭዥን ፅሑፋት ይልእኽ ነይረ። ሃይ ስኩል ኣብ ዝነበርኩሉ ግዜ ከዓ መስራት ናይ ብሕቲ ጋዜጣታት መፅዩ። ኣብ መብዛሕትአን ተሳትፎ ነይሩኒ፣ ግን ኣብ ጋዜጣ ዘመን ከም ዳርጋ ዘይወግዓዊት ሲ ካብ ዓዲ ቀይሕ ድሕሪ ፅሑፍ ዝኾነ ነገር ዝፅበዩ ኣለዉ ኮይኖም ጋዜጣ ዘመን ሲ ኣነ ዝፅሕፈሎም ወይ ዝልእከሎም ኮና መፂና። በዚ ዝተፈጥረ መስመር ከዓ ዝያዳ ካልኦት ምስ ወዲ ኣስራት ፅቡቅ ቅርበት ነይርና ማለት እዩ። ኣያይ ነይሩ፣ ኩሉ ግዜ ዝብላ ኣያይ ነይሩ ማለት እዩ ወዲ ኣስራት። ብድሕሪኡ ምዕፃው ናይተን ጋዜጣታት መፅዩ። ኣብዛ ጋዜጣታት ዝተዓፅዋላ ግዜ 2001 ወርሒ 7 ኣነ ኣብ ማሕበር መንእሰይ ኣባል ስለ ዝነበርኩ ኣብተን ናይ ብሕቲ ጋዜጣታት ከዓ ፅሕፍ ስለ ዝነበርኩን ኣብ ጋዜጣ ትርግታ ይመፅእ ማለት እዩ። ናብ ጋዜጣ ትርግታ ተሳሒበ መፅአ። እንተኾነ ድሕሪ ወርሒ 7 ዝመፃኽስ ወርሒ 9 ተዓፅየን ማለት እዩ። ስለዚ ኣብ ብዙሕ ናይ ስራሕ ተመክሮ ከየጥረኹ ብጀካ እቲ ዝፅሕፎ ዝነበርኩ ብርሑቕ ኣብ ኩሉ ዝነበረኒ ተሳትፎ ወላ ተምሃሪት ከለኹ ኣብ ጋዜጣ ትርግታ እውን እፅሕፍ ነይረ። ስለዚ እየ ናብኡ ዝሰሓብ ዘለኹ። እንተኾነ ናይ ስራሕ ተመክሮ ከይገበርኩ እተን ናይተን ጋዜጣታት ምዕፃው ኣጋጢሙ። እዋ እቲ ኩሉ እዞም ኣሕዋተይ ክገልፅዎ ዝፀንሑ ከዓ ስዒቡ ማለት እዩ። እቲ ኩልና ንፈልጦ ማለት እዩ። ብድሕሪ እዚ ብመሰልጠን መምህራን TTI ስለ ዝኣተኹ ናብ ሬድዮ ባና መፀ። ኣብ ሬድዮ ባና ከዓ ሓያሎት ልዕሊ 5 ዓመት ናይ ስራሕ ተመክሮ ኣብ ሬድዮ መደባት ኣብ ምድላውን ኣብ ምቕራብን ሰሪሐ። ጎኒ ጎኒ እዚ ከዓ ኣብ ዝግበር መደባት ናይ ስነ ፅሑፍ ይሳተፍ ነይረ። ኣብ ቦትኡ ኣቐዲመ ተምሃሮ ከለና ዝመስረትናያ ማኣዲ ስነ ፅሑፍ ናይ ዓዲ ቀይሕ እውን ነይራትና። ካልእ መደባት ኣብ ዞባታት ዝግበር እውን ንሳተፍ ነይርና። ስለዚ ጎኒ ጎኑ ንሱ ስለ ዝካየድ ዝነበረ ከዓ ኣብ ናይ ስነ ፅሑፍ መደባት ከዓ ይሳተፍ ነይረ። 2009 ከዓ ከምቲ ቅድሚ ሕጂ እውን ኣብ ዝተፈላለዩ ኣጋጣሚ ዝገለፅኩዎን መብዛሕትኹም ትፈልጥዎ ትኽእሉ ዝብል ግምት ዘለንን ኣብ ቤት ማእሰርቲ ኣትየ 6 ዓመት ተኣሲረ ከዓ ወፅየ። ሕጂ ከዓ ኣብ ሃገረ ጀርመን ይነብር ኣለኹ ማለት እዩ። Thank you። ብጣዕሚ ዘብል እዩ። ወስ ብዙሕታት ኢልና ኢና ብዝተፈላለየ። ኤኒወይ የሕዋት እንድሕር ሓንሳእ ተኣሽሙላና ኮይኑ ቁሩብ መዘናግዒ እውን ክትኮነና ድሓር ናብ ሕፅር ዝበለ ሕቶታት ኩልኻትኩም እውን እንዳተሓጋገዝኩም ትመላልእዎ ክንኣቱ ኢና። እቲ ሓደ ዘጉደለ ሓደ ዝምልእ እንዳገበርና ክንከይድ ኢና። ምናልባት ኣለም መን እያ ንፈልጣ ኢና ኩላህና፣ ግን ሓድነትና ሓፍተይ እታ ኣያታተይ ትብል ግጥሚ እስከ ምናልባት እሳ እሞ ክነስምዓ ሽዑ ናብ ሕቶታትና ንኣቱ ብኣ ኣቢልና። ሓድነትና ረኺብክያ ኣለኺ? እታ ኣዳሊኽያ ዶ ኾን ትኾኒ? ክስቶታትኩም ነይረን ቁሪን ካበልኩ ከምዛ ዝደወኹ ስስን ካበልኩ ብደወይ ከለኹ ኣካ ኣየርኣዮ ከምቲ ሽዑ በዓል ልቢ ልቡ በዓል ብርዒ ብርዑ በዓል ሓቂ ሓቁ በዓል ርትዒ ርትዑ ኣብ ዓይነይ ከእትዎ ዓይኒ ሓያኺ ስኒ ኣብ ልቢ ከእትዎ ልቢ ነኻሲ ዓፅሚ ከምዛ ትማሊ ቅጅል ይብለኒ። ፈታውን ቀራብን ዓናኒዱ ረኣይን ሰማዕን ኣሰንቢዱ ሓመድ ድበ ትብዓትና ሰኒዱ፣ ከይኣኽሎ ሲልኩም ሕዛእተይ፣ ኣርማ ብርዕን ጥበብን ኣያታተይ፣ ሰነድ ብርዕኹም ከብሒ ዝኽርታተይ። ጽሑፍቶና ጽሑፍቶ ኩሉና ሓደ ግዲ ነይሩ ክንፍጠር ከለና፣ ካብቶም ዝተረፉ ተረፋሕ ብትን፣ ካብቶም ዘየለዉ ተረፍ ቃንዛን ሞትን። እወ ካብቲ ከክፉኡ ዕጫይ ተቐቢለ፣ ካብቲ ሕፍንትኹም ቁንጣሮ ጎሲመ፣ ምስ ዝኽርታት ሓዊሰ ቅዛመ። ሸላታት ማይ ስዋ እነኹ ነብሮ፣ ኣድራሻ ብዱላት ማንታ ዒራዒሮ። ናብራ ብሲኦል እስከ ኣዕልሉኒ፣ ካብቲ ዝውረ እንተሓሸ ከም ንራኸብ ተስፋ ክኾነኒ። እዚ ዘለኽዎ ከም ገነት ክሓስቦ፣ ኣዳልየይ ምስጋና ክህቦ፣ ዕድመ ክቐርበለይ ከሎ ይጥቀሰለይ እሞ ዒራዒሮ፣ ድሕሪኡ ዝሓስቦ ይፈልጥን፣ ነቲ ዘለኹሞ ክንድኡ ወሲኸ ህይወትኩም ክስእሎ ፍትን። ደሃይ እሞ ምሃብኩኹም ደሃይ ዓዲ፣ ብዘይካ ዝሓረረ ልቢ ዝቖሰለ ከብዲ፣ ዝተበተነ ስድራ ዝባደመ ርስቲ፣ ቀብሪ ማንታን ጻንታን ካልእ ዘሎ የለን። መርድእ ከኣ ደሃይ ኣይኮነን። እምበርከ ኣብ ገሃነም ከለኹም ዜና ዝሞተ እንተሃብኩኹም፣ ኣብ ደልሃመት ከለኹም ጸሓይ ዓሪባ እንተበልኩኹም፣ እንታይ እሞ እዩ ንዓኹም? ኣብዚ ምዕይ ዘየብል ጎዳጉዲ፣ ንትብዓት ክቐትል ዝፍትን ብራዕዲ፣ ኣብኡ ኮይና ኣነ ምስ ብጾተይ፣ ትንፋስ ከነሳስን እናበልና ተተይ። ኣለና ንብል ጸላኢና ይሃልዎ፣ እዚ ለይትና ክሕዶ ትብሎ፣ ሲኦል ናብ ምድሪ መን ኮን ይውድዎ? ኦኬ። በቃ ደው ኣብልያ። ወዲያ ሓድነትና ሓፍተይ። ያ፣ ኣዝያ ጽብቕቲ ግጥሚ እያ። ናብኡ ገጸይካ እዩ፣ እ? ናብኡ ገጸይ ከተኩር ትሕቶና ሕጂ ናብዚ ክንሰምዖ ጽናሕና፣ I don't know ከመይ ተሰሚዕኩም ይኸውን ሰለስቴኹም ኣጋይሽና እቲ ግጥሚ። ኣያታቱ ዘጥፍአ ህዝቢ ኢና ዘለና። እቲ ነቲ ሕላገት ቃልስና፣ ዓትዒቶም ሒዞሞ ዝነበሩ ኣያታት፣ ስለ ዝሰኣና ኢና ኣብ ከምዚ ወዲቕና። ሎሚ ማለት ንስኻትኩም ዓይኒ ሕብረተሰብ ኢኹም፣ ሰለስቲኹም። ከም ኣጋጣሚ ኮይኑ ዝተፈላለየ ዓይነት ባክግራውንድ ዘለኩም ኣይኮንኩምን። ተመሳሳሊ ባክግራውንድ እዩ ዘለኩም። ጋዜጣ ዓይኒ ህዝቢ እዝኒ ህዝቢ እዩ። ብሓፈሻ ኮታ ሚድያ ዓይኒ ህዝብን እዝኒ ህዝብን እንድሕር ዓጺኻ ኸኣ፣ ብርግጽ ድሕሪኡ፣ ዓይኑን እዝኑን ዘይብሉ ሰብ፣ ዕድሉ እንታይ ክኸውን ከም ዝኽእል ንሕና እቶም ንነብረሉ ዘለና ነስተማቕሮ ኣለና ማለት እዩ። I think ነዚ ኩነታት እዚ ኣብዚ ከምዚ ዓይነት ኩነታት ክንበጽሕ፣ ዝገበረና እንታይ ኮይኑ ይስምዓኩም ብወገንኩም? ምስቲ ናትኩም ተመክሮ፣ ምስቲ ናትኩም ልምድታት፣ ኣቢልኩምሲ፣ ብርግጽ ብዙሕ ረቋሒታት ክህልዎ ክእል እንድዩ። ብዓይኒ ጋዜጠኛ ክትርእይዎ ከለኹምሲ፣ ናብዚ ኩሉ ከብጽሓና ዝኸኣለ ማለት ጸገም፣ እቲ ቀንዲ ጠንቂ እንታይ እዩ? ንሕና፣ ኣብ ሰውራ ከለና ኤርትራ ድሕሪ ነጻነታ ሲልጋ ክትከውን እያ እንዳተባሃልና፣ መብጽዓ ዝእተወልና ዝነበረ ህዝብታት ኢና። ሎሚ፣ I think ኣብ ሃገርና እውን ክንነብር ህዝቢ ኮይና ዘለና። ስደት ደሊናዮ ዘይኮነስ፣ መሪጽናዮ ዘይኮነስ፣ ከይፈተና ብፍንጫ እንኸዶ ዘለና ጉዕዞ ናይ ጥፍኣትና ኮይኑ ዘሎ just ራእይታትና ስለ ዝተዘምተ እዩ። ክሳዕ ከምዚ 30 ዓመት ቃልሲ ድሕሪ ምክያድና ኣብ ከምዚ ዓይነት ደረጃ ክንወድቕ ዘኽኣለና ቀንዲ ጠንቂ እንታይ እዩ ትብሉ ንስኻትኩም? ምናልባት፣ በቲ ዘለካ ተመክሮ ብሓውና ኣሮን ክጅምር እሞ እንዳተመላላእና እስከ ንኺድ። ነዛ ሕቶ እዚኣ እስኪ ኩላና በብዝመስለና እስኪ ክንሪኣ ንፈትን ሰለስቴና። የቐንየለይ ሃይለ። መቸም እቲ ዝዓበየ ዕማም ክግበር ዝጸንሐ ብኩሎም ጋዜጠኛታት ይኹኑ ኩሎም ደለይቲ ለውጢ ብኩሉ ሰብ ክግበር ዝጸንሐ ስራሓት ተሪኢኻ ነቲ ቅድሚ ሕጂ ዝተገብረ ጌጋታት በቶም ሕሉፋት ሰባት ንዕኡ ከይድገም ንምእራም እዩ። እታ ጠንቂ እዚ ኩሉ ዝኾነትና ድማ ካብ መጀመርታ እቲ ዲሞክራቲክ ዝኾነ ኢንስቲትዩሽን ክትተክል ዘይምኽኣልና እዩ። ናጽነት ምስ መጸ፣ ቅድሚ ናጽነት፣ ኦኬ፣ ኩሉ ግዜ ከምዚ the end justifies the means፣ ወይ the means justify the end ዝበሃል ማለት እዩ። ኦኬ፣ ኣብ መወዳእታ ናጽነት ጥራሕ ትምጻእ እምበር፣ ንሓደ ዓምጾ፣ መሰሉ ጽቆጦ፣ ርገጾ፣ it doesn't matter። ኣብ መወዳእታ እታ ናጽነት ጥራሕ ትምጻእ። ብኸምኡ እንዳተባህለ ኩሉ ሓሊፉ፣ ምሽ? ብዙሕ ሰብ ከኣ እንዳተረግጸ ምእንቲ ናጽነት ኢሉ ተጸሚሙ ሓሊፍዎ ናጽነት መጺኣ ማለት እዩ። ናጽነት ምስ ኮነት እታ ቀዳመይቲ ክትትግበር ዝግብኣ ዝነበረት እንታይ እያ? ሓደ ናይ ሕጊ ግዙእ ዝኾነ ስርዓት ምትካል እዩ ነይሩ። ኣብዚኣ ንምምስራት ኢና መጀመርታ ፌል ጌርና ማለት እዩ። እዚኣ ድማ ንዓ ጽቡቕ ገይሩ ክከታተላ ዝግብኦ፣ ምእንታን ንሳ ከይትጠሓስ ክሕልዋ ዝግብኦ ኸኣ እቲ ናጽነት ፕረስ እዩ ነይሩ ማለት እዩ። እቲ ናጽነት ፕረስ ክህሉ ኸኣ እቲ ቅዋም ክትከል ክኽእል ኣለዎ ማለት እዩ። ሕጂ እታ ሚሲንግ ሊንክ ክትብላ ትኽእል ማለት እዩ። እቶም ኣብቲ ስልጣን ዝነበሩ ሰባት ማለት እዩ፣ እቲ ናይ ህዝባዊ ግንባር ዝነበሩ፣ ናጽነት ምስ ኮነ፣ ኦኬ፣ ህዝባዊ ግንባር ስሙ ክቕይር ከሎ፣ ናብ ህግደፍ ክልወጥ ከሎ፣ ብምሉኡ እቲ ኣጀንዳ ናይቲ ኣብ ግዜ ቃልሲ ዝነበረ መደባት ናይ ህዝባዊ ግንባር ኮምፕሊትሊ እዩ ተቐይሩ። ኣነ ኩሉ ግዜ ህዝባዊ ግንባርን እቲ ህግደፍን ፈላልየ እየ ዝርእዮ። ህዝባዊ ግንባር ኣብ 94 ኣብቂዑ እዩ ናቱ ክስታይ። እቲ ህግደፍ ብድሕሪኡ ዝተለሞ፣ ብድሕሪኡ ዝኽተሎ ዝነበረ ኣጀንዳ ኮምፕሊትሊ ካብቲ ቅድሚ ናጽነት ዝነበረ ሕልምታትን መደባትን ኮምፕሊትሊ ዝተፈልየ እዩ ነይሩ ማለት እዩ። ነዚኣ ቀልጢፎም ኣይደንቲፋይ ገይሮም ቻለንጅ ክገብርዎ ዘይምኽኣሎም፣ እዚኣ ብዙሕ ሽግር ኣምጺኣትና ማለት እዩ። እቲኦም G50 በሎም፣ ዋላ እቶም ካልኦት ኣብቲ ዙርያ ናይቲ ስርዓት ዝነበሩ፣ ነቲ ሰውራ ጽቡቕ ገይሮም መልሚሎሞ ዝመጹ፣ ኣብኡ ብዙሕን ውሑድን ሳክሪፋይስ ዝኸፈሉ ሰባት፣ እዚኣቶም ነዚ ክፍኣት ናይቲ ፕሬዚደንት ክጥምትዎ ኣይከኣሉን ማለት እዩ። እዚ በብሓደ ነቶም ክብድህዎ ዝኽእሉ ሰባት በብሓደ እንዳጥፍኦም ክመጽእ ከሎ ማለት እዩ። ቅድሚ ናጽነት ናይ 73 ምንቅስቓስ በሎ፣ ናይ የሚን በሎ፣ ንኩሎም ማለት እዩ። መዓት ፖቴንሻል ሰብ ምእንቲ ናጽነት እዚኦም ዝጉድሉ ስለ ዘለዉ፣ ምእንቲ ናጽነት ግን ይኺዱ እንዳበሉ ክመጹ ጸኒሖም። ናጽነት ምስ ኮነ ግን ልክዕ ከምኡ ገይሩ ማለት እዩ። ንበዓል ቢተው ክኣስሮም ከሎ፣ ካልኦት በብሓደ ከጥፍኦም ከሎ፣ ክርእይዎ ኣይከኣሉን እቲ ክፍኣት ናቱ። ንሱ ግን በብቑሩብ ነቶም ከስግእዎ ዝኽእሉ ሰባት እንዳደፍአ፣ ነቶም ናይ መንነት ቅልውላው ዘለዎም፣ እሞ ኸኣ ምስቲ ናቱ ኣጀንዳ ክኸዱ ዝኽእሉ ሰባት ማለት እዩ። ናይ መንነት ቅልውላው ክኸውን ይኽእል ወይ ድማ ናይ ታሪኽ ምምርሳሕ ዘለዎም ሰባት ማለት እዩ። ከምኣቶም ኣብቲ ዙርይኡ እንዳምጸአ ከም ድላይ ገይሩ ክቋጻጸሮም ዝኽእሉ ሰባት እንዳምጸአ ነቲ ሕጊ እንዳረገጸ ክኸይድ ከሎ ሸለል ኢሎም ክሓልፍዎ ክኢሎም ማለት እዩ። ሕማቕ ኣጋጣሚ ኮይኑ ወይ ኦፍ ኮርስ ዓቕሚ ዘይምህላው እውን ክኸውን ይኽእል። እቶም ኣብቲ ግዜ እቲ ነቲ ጉዳይ እቲ ዝረኣየልና ዝነበረ ወይ ገለ ክንገብር ንኽእል ዝነበርና ሰባት ክትብል ትኽእል ዓቕሚ ኣይነበረን። እቶም ኣብቲ ሓላፍነት ዝነበሩ ሰባት ግን ኣትሊስት ዓቕሚ እውን ነይርዎም ገለ ነገር ክገብሩ ማለት እዩ። ግን ነዚኣ ኣይተራእየቶምን። ከምቲ ዝድለ ክብድህዋ ኣይከኣሉን። ቀስ ብቐስ እቲ ጉዳይ ክመሓየሽ እዩ ዝብል ሕልምታት ነይርዎም። ብኸምዚ እዩ ኸኣ ክኸውን ዝኽእል ይብል ኢለ ይሓስብ ማለት እዩ። ሓንቲ ንእሽተይ ክምልኣልካ ዘረባ ኣንዊሐ እምበር፣ ኣብቲ ምስ ደስከሉ እቶም ጉጅለ 15፣ ብክስታይ ኣብቲ ኦፊስና በዓል ድሩዕ፣ በዓል ጴጥሮስ ሓደ ፕረስ ሪሊዝ ሒዞም መጺኦም ሲ ከሕትሙ ሕጂ ንዕልል ኔርና። ማለት ስለምንታይ ልክዕ እዚ ከምዚ ትሓቶ ዘሎ፣ ዋይ እዚ ክሳብ ከምዚ ደረጃ እዚ ተበጺሑ? ዋይ ማለት ስለምንታይ ደኣ ክሳብ ክንድዚ ምጥማም ተኻኢሉ? ስለምንታይ ካብ መጀመርኡ ገለ መለሲ ክትተሓዝዎ ፈትኑ? ክሳብ ከምዚ ዓይነት ኣካይዳ ዝኸይድሲ እንታይ እቲ ጸገም ነይሩ? ድሓር ከኣ ሕጅስ ብኽድዓትን ብገለን ከኣስ እኸሰኩም ኣሎ። እስቲ እዚ ዛዕባ እንታይ ምበልኩም ገለ ኢልናስ ከምዚ ኦፍ ዘ ሪከርድ ንዕልል ኔርና። ሽዑ ዘይርስዖ ዘረባ እንታይ ኢልና ድሩዕ ማለት እዩ። ኣነሲ ንሕናሲ ምስ ግዜ ክበልየሉ እዩ ዝብል ኣተሓሳስባ ነይርና እምበር፣ እዚ ንዓና ብኽድዓት ክኸሰናሲ ማለት የስሕቕ እዩ ኢልካ። እዚ ትማሊ ትማሊ ኣብ ክንዲ ናጽነት ዶ ኣይፋል ዝኸውን ምርጫ ናይ ህዝቢ ኤርትራ፣ ኮንፈደሬሽን ከም ሳልሳይ ክኣቱ ኣለዎ ኢሉ ዝሓልም ዝነበረ፣ ኩሉ ግዜ እታ ናይ ኤርትራን ኢትዮጵያን ምጥንባር ሕልምታት ዝነበሮ ኣካይዳ፣ ከምዚ ዓይነት ኣተሓሳስባ ዝነበሮ ንዓና ብኹርዓት ከኸሰናሲ ዘስሕቕ እዩ። ገለ ኢሉስ ዝነግረና ነይሩ ማለት እዩ። ሕጂ እንታይ ኢኻ ትሪኦ? ግን ንሶም ቀስ ብቀስ ምስ ግዜ ነዚኣ ቁሩብ ክነስምረላ ኣተሓሳስባ ስለ ዝሓዙ ሸለል ኢሎም ወይ ቀስ ብቀስ ክብድህዎ ፍትኑ ነይሮም ማለት እዩ። ኣሮን ግን ኣንፎርቹኔትሊ፣ ሄሎ ሃይላ፣ ሶሪ። ሰምዓኒ ኣላ። ነዚኣ ቁሩብ ክነስምረላ ሲ፣ ሕጂ እንታይ እዩ ዝብል ዘሎ ድሩዕ? ንዓና ከዳዓት ኢሉ ክኸሰና ሲ፣ ዋላ ሓንቲ ከማን መርትዖ የብሉን ወይ ብቕዓት የብሉን። ትብዓት እውን ክስምዖ ይግብኦን እዩ። እዚ ሰብኣይ እዚ ትማሊ ሪፈረንደም ክንገብር ከለናስ ኮንፌደሬሽን ከም ሳልሳይ ምርጫ ክኣቱ ናይ ኢትዮጵያውነት ተኣሽሙ ዘስድዖ ዝነበረ ሰብ እዩ ንዓና ድኸሰና ዘሎ ኢሉ ተገምጢሉ ብክድዓት ክኽሰስ ዝግብኦስ ኢሳያስ ምንባሩ እዩ ዘተንብህ ዘሎ ከምዚ ትብለኒ ዘለኻ መስለኒ። ሓቀይ ድየ? ጽቡቕ ኣለኻ። ኤግዛክትሊ። ልክዕ ከምኣ እዩ ዝብል ነይሩ። እንታይ ከስምረላ ደለየ? ኦኬ። ምስ ኢትዮጵያ ተሓባቢሮም ነዚ ዓዲ ክሸጥዋ ፍትኑ ኣለዉ፣ ክዓልዉና ፍትኑ ኣለዉ። ከምኡ ዓይነት ወቐሳ እዮም ዘቕርበሎም ነይሩ እቲ ስርዓት ነቲ ግዜ እቲ። ሕጂ ነዚኣ እዩ ከዓ እሱ ተመሊሱ እዚ ከምዚ ኢሉ ክወቅስ ሲ፣ ትማል ትማል ከምዚ ዝብል ዝነበረ ሰብ እዩ። ሕጂ ሽዑ ሲ ስለምንታይ ደኣ እሞ ጠጠው ከተብልዎ ዘይፈትኑ? ዋይ ከምኡ ዓይነት ሕልምታት ዘሎ? ነቲ ኩሉ ግዜ ኣብቲ ዝርእዩ ዘለዎም ሰባት ሲ ሃፍ ካስት ዝኾኑ ማለት እዩ። ናይ ፍርቁ ብኤርትራ ዝውለዱ ፍርቁ ካብ ኢትዮጵያ ዝውለዱ ገለ ዓይነት ሰባት ጥራሕ እዩ ደምፅእ ነይሩ ነው። ኣብቲ ላዕለዋይ ሓላፍነት ጥራሕ እኮ ኣይኮነን። ኢቭን ዋላ ናብ ወፃኢ ሃገራት ዝኸዱ ሰባት ልክዕ ከምኡ ዓይነት ኣተሓሳስባ ዘለዎ ወይ ከምኡ ዓይነት መበቆል ዘለዎም። ኣብዚ ሓንቲ እንታይ ከስምረላ ደሊ፣ እቶም ብከምኡ ዝውለዱ ዓይነት ሰባት ኩሎም እቲ ነቲ ናቱ ሕልሚ ከተግብሩ ምንየት እውን ዘይብሎም ክኸውን ይኽእል እዩ። ግን ነዚኣ he doesn't care እሱ። በዚ ኮይኑ በቲ እዚኦም ከገልግሉ ይኽእሉ እዮም ኢሉ ሰባት ይመም ኣሎ። እዚኦም ከዓ እዚኦም በላሕቲ ሰባት እዮም። በዓል ድሩዕ ጴጥሮስ ኣካይድኡ ርእይዎ ኣለዉ። እዚኦም ናይ ስለያ መርበባት ባዕሎም ሓንፂፆም ነዲቖም ዝኸዱ ዝነበሩ ሰባት እዮም ማለት እዩ። ሕጂ እቲ ናይ ስለያ መርበብ ናይ ህዝባዊ ግንባር ዝነበረ ማለት እዩ። ኣብ 94 ኣፍሪስካ፣ ብድሕሪኡ በቃ እዛ ኣየድልየናን እዩ፣ ግን ሃገራዊ ድሕነት ተባሂሉ ኮምፕሊት ስቕ ኢልካ ብካልኦት ሰባት፣ በዓል ወዲ ካሳን ብካልኦትን ዝምራሕ ከተቕውም ከለኻ፣ ንበዓል ጴጥሮስ ነቶም ጽቡቕ ገይሮም ዝፈልጥዎ ማለት እዩ። ነቲ ኣብቲ ጽንኩር ኩነታት ገድሊ ነዚ ኩሉ ስለያዊ ስርሓት ማለት እዩ ብረቂቕ መንገዲ እንዳነደቑ እንዳሰርሑ ዝመፁ ነበሩ ሰባት ኣፀጊዕካ ብካልኦት ንሶም ዘይኣትውዎ ነገራት ክትገብር ከለኻ ሓደ ተንኮል ከም ዘሎ ዝረኣየካ እዩ። ግን ንሶም ከምዛ ዝብለካ ዘለኹ ናይ ብሓቂ ንፁህ ዝኾነ ተሓሳስባ ነይርዎ። ሕጂ ናፅነት ኮይኑ ናብኡ ገፁ ዝምለስ ኣይመስለናን እዩ ነይሩ ዝብል ኣተሓሳስባ ስለ ዝነበሮም ክኸውን ይኽእል። ስለዚ እዚኣ እያ ክትከውን ትኽእል ኢለ እየ ዝሓስብ ኣነ። ሶሪ ዘረባ ንውሕልካ። ጽቡቕ። ደሓን ኣብዚ ትብልዮ ዘለኪ ይርጋለም ሓፍትና፣ እስኪ ናትኪ ኣብዚ ኣሮን ክብሎ ዝጸንሐ እንታይ ክትምልእሉ ትኽእሉ ነገራት ኣሎ? ወላ ሓንቲ እየ ክምልእ ዘይክእል ገርመካ። እዚ ሙሉእ ብሙሉእ ሲ ምስ ዝብሎ ዘሎ ጽቡቅ ገይረ እየ ዝሰማማዕ ማለት እዩ። በታ ዘላትኒ ማለት ክሳብ ክንቲ ክብሎ ዝብሎ ዘሎ ኣሮን እውን ክትንትን ስለ ዘይክእል ምስምማዐይ ጥራሕ እየ ክገልጽ ዝኽእል ኣብዚኣ። ኦኬ። ኣብርሃም ሓወይ ከ እንታይ ትብሎ ነገር ኣለካ ኣብዚ ጉዳይ? ኣብዛ ሕጂ ክትከይድ ዝጸንሐት ሕቶ ብወገንካ ትዕዘቦ ነበርካ ነገር ወይ ሕጂ ኮይኑ ዝስምዓካ ነገር ከም ጋዜጠኛ፣ ጋዜጠኛ ኩሉ ግዜ ተዓዛቢ እዩ፣ መዝጋቢ እዩ እሞ እንታይ ክትብሎ ትኽእል ነገር ኣለካ ካብ ትዕዝብትታት ካብዚ ምዕባለታት ናይዚ ሕጂ ዘለናዮስ መንቀሊኡ ጠንቁ እንታይ ኮይኑ ዝስምዓካ? ኣሮን ከዓ መብዛሕተን ጽቡቅ ገይሩ ገሊጹ ኣሎ። ኣብ ርእሲ ኣብ ንእሽተይ ክምላላ ዝኽእል ግን ኣብ ርእሲ እቲ ናይ ኢሳያስ ነቲ ሰውራ ወይ ከዓ ነቲ ቃልሲ ሃጃክ ምግባሩ ወይ ከዓ ምስራቑ ካብቲ ሜን ጉዕዞ ናይ ግርህና ክስታይ ናይ ግርህና ዓይነት ዋሕዲ ተመክሮ ካብ ኩሉ ማለት እዩ። ከም ሃገር ዝኾነ ተመክሮ መወከሲ ተመክሮ ኣይነበረን ቅድሚ ሕጂ። ሰብ ከዓ ብእምነት እዩ ዝጓዓዝ ነይሩ። እቲ ቃልሲ ሰብ ብእምነትን ብፍቕርን ጥራይ ዝዓበየ ካልእ ዓቢ ጸላኢ ኣለና፣ ዓቢ መደብ ኣለና እንዳለ እዩ ዝኸይድ ነይሩ። ሕጂ እዚ ዓይነት ግርህነታዊ ኣካይዳ ትካላዊ ኣሰራርሓ ስለ ዘይፍሉ ኩሉ እቲ ናይ ህዝባዊ ግንባር ኣካይዳስ ኩሉ ብምስጢር ብእምነት ብኣፍ ናይ ኣፍ ዘረባ ብናይ ገልጣ እዩ። ጽሑፉ እውን ዳርጋ የለን። ሕጂ እዚ ተደማሚሩ ተደማሚሩ ድሓር ነቲ ሰውራ ክሰርቆ ዝደለ ጉጅለ ዕድል ኣውሂብዎ ማለት እዩ። ሕጂ ኩሉ ዝተባህለ ሕጂ ንኣብነት ሕጂ ብዙሓት ሓለፍቲ ህዝባዊ ግንባር ዝነበሩ መመፅእ ከምዚ ኢልና ነይሩ፣ ከምዚ ኳይሉ ነይሩ ይብሉ ኣለዉ። ሕጂ ንኣብነት ንኢሳያስ ወይ ንገለ መለ ብፅሑፍ ነገር ተዘሎ ግን ወይ ከዓ ኣቐድሞ ኣቢሎም እውን ዳርጋ ኩሎም ኣብቲ እቲ ምስጢራዊ ኣገባብ ዝበሃል ናይ ህዝባዊ ግንባር ኣብኡ ርዒሞም ይኸዱ ስለ ዝነበሩ እቶም ሓለፍቲ ባዕሎም ንኩሉ ነገር ክፅሕፉ እውን ስለ ዘይፈተኑ እቲ ምፅሓፍ ዝበሃል ንባዕሉ ሓደ ገበን ዝውን ስለ ዝኾነ ዳርጋ ኣብቲ ህዝባዊ ግንባር ነዚ ውፅኢት ዝወለድ ኣሎ ማለት እዩ። ሕጂ ከምታ ኣብታ መጀመርያ ኣሮን ዝጠቐሳ እውን ዋላ ሕጂ ዘሎ ቃልስታት እዚ ብዙሕ ዝተፈላለየ ኣገባባት ዝካየድ ዘሎ ቃልስስ ካብ ከምዚ ዓይነት ተመክሮስ ከይድገም ዘለውን ናይ ከምዚ ዓይነት ስንባደን ዝፈጥሮ ፍርሕን እዩ ኮይኑ ይስማዓኒ። ወል እዚ ኩነታት የሕዋት ማለት ብሓደ መዓልቲ ዝመፀ ኣይኮነን። እዚ ምዕባለ ኩሉ ግዜ መሰልካ በብሓደ በብንእሽተይ እንዳተሸራረፈ ዝኸይድ፣ ብሓደ መዓልቲ ትም ኢሉ ኩሉ ምንጥል ኣቢሉ ድወስድ ነይሩ ተዝኸውን ንሕና እውን ክሳዕ ክንድዚ ኣይምተገራህናን። በብሓደ ነንእሽተይ ነንእሽተይ ሎሚ ሓንቲ ፅባሕ ሓንቲ እንዳግደፈና እዩ ኣብ መጨረሽታ ምንም ዘይብልና ባዶ ኢድና ትሪፍና ዘሎ እዚ ስርዓት። ስለዚ ሲ ጋዜጠኛታት ኮንኩም ትሰርሕሉ ኣብ ዝነበርኩም ሰዓታት ምሉእ ብምሉእ ንኣብነት ሕጂ ጋዜጣታት ብምሉእ ከይተዓፀወ ከሎ፣ ገለ ነገር ክትፅሕፍ ገለ ነፃነት ተዋሂብካ ከሎ ኣብዚታት ዝነበረ ህይወት ኩላና ንዝክሮ ነገር እዩ። ኣንኳይ ዶ ንዓኻትኩም ንሕና እውን ኣንቢብና ኢና ማለት እዩ። እቲ ሽዑ ሰዓት ውፅኢታትኩም ፍረናትኩም ኣንቢብና ኢና። ከመይ ነይሩ ማለት እቲ ጋዜጣ ጠቕሊሉ ቅድሚ ምዕፃዉ ኣብ ነብሲ ወከፍኩም ዝበፅሕ ዝነበረ ምፍርራሕ ይኹን ፀገማት ይኹን ናይ ሴንሰርሽፕ ምግባራት ይኹን ድኾነ ፅሑፋ ምስ ፀሓፍካ ከመይ ጌርካ ከም ዝርኢኻዮ ኢልካ ደይሓሰብካዮ ናብ ዘይሓሰብካዮ ማእዝን ጠውዮም ኣብ ፀገም ከእትዉኻ ምፍታኖም ይኹን እስኪ ኣብዚታት ዘለኩም ተዘክሮታት ከመይ እዩ? እስኪ ነዚ ህዝቢ ሲ ማዕረ ክንደይ መሰልና እስከ ይተረዳእና በብንእሽተይ ከመይ ይቀናጠብ ከም ዝነበረ ንምርኣይ ኣነ ክፍትን ደልየ። እንታይ ተዘክሮታትኩም? ብሓንሳእ ግብ ኣይበለን እቲ ብርሃንሲ ኣይፀልመተን ብሓንሳእ እንዳበለ እንዳበለ እንዳጠለቀት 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 እያ ኣትያ እታ ፀሓይ ናይ ነፃነት ወይ ናይ መሰልቲ ናይቲ ሽዑ ዝነበረና ነው። ኣብዚ ጉዳይ ከመይ ኢኹም ትብልዎ? ንኣብነት ይርጋለም ሓፍተይ ኣብ ጉዕዞ ንኣብነት ከም ጋዜጠኛ ኮንኪ ነብስኺ ካብ ዘበልኩሉ ካብ ዝፈለጥኩሉ ሰዓት ብድሆታትኪ እንታይ ነይሩ? ከመይ ክትሓልፍዮ ነርኪ? እዚኣስ ናይ ኩልኻትኩም እውን ሕቶ ትከውን እያ። ብኣይ ደኣ ጀምካ እምበር ዝያዳ እኳ ነዞም ኣሕዋተይ እዛ ሕቶ ትምልከት ትኸውን። ምክንያቱ ኣነ እዚ ከምቲ ጋዜጣታት ጀሚረን እቲ ህዝብና ናይ መጀመርያ ኣንባባይ ነተን ጋዜጣታት ንምንባብን ዓሚል ናተን ምዃንን ዝገብሮ ዝነበረ ምልምማድ ኣነ ከዓ ናይ ምፅሓፍ ምልምማድ እየ ዝገብር ነይረ ማለት እዩ። ሕጂ ከም ጋዜጠኛ ኮይነ ዝሰራሕኩሉ ሲ እተን ጋዜጣታት ድሕሪ ዕፃወን ኣብ ሬድዮ እዩ ማለት እዩ። ኣብቲ እቲ ምፍርራሕ ድዩ ወይ ስለምንታይ ከምዚ ሓሲብካዮ ስለምንታይ ከምዚ ኢልኪ ዝበሃል ግዜ ንዓይ ዘጋጠመኒ ድሕሪ እተን ጋዜጣታት ምዕፃው እዩ ማለት እዩ። እተን ጋዜጣታት ኣብ ዝነበራሉ ግዜ ግን ኣነ ተምሃሪት ሃይ ስኩል እየ ነይረ። ኣብአን ከዓ ተሳታፊት እየ ነይረ እምበር ከም ጋዜጠኛ ኮይነ ወይ ሽዑ ኣብቲ ግዜ እቲ እውን እቲ መንግስቲ ሲ ነቲ ውልቀ ሰባት ኣብ ምፍርራሕ ኣይበፅሐን ነይሩ፣ ንዓኣተን እዩ ሒዙ ማለት እዩ። ስለዚ እሳተን ድሕሪ ምዕፃወን ሰብ ነናቱ መንገድታት ክጥቅስ ምስ ጀመረ እዩ እቲ ምፍርራሕ በብውልቂ ዝመፀ ኮይኑ ዝስምዓኒ። ኣነ ንገዛእ ርእሰይ ድሕሪ ምዕፃወን እየ ግዳይ ናይ ምፍርራሕን ናይቲ ካብኡ ዝኸበደ ሳዕቤንን ክኸውን ዝኸኣልኩ እምበር እተን ጋዜጣታት ኣብ ዝነበራሉ ግዜ ተምሃሪት ሃይ ስኩል እየ ነይረ። ዝመሰለኒ ፅሕፍ ይጥቀም ኣይጥቀም ማለት እዩ። ካብኡ ዝሓልፍ ኣይነበረን ንዓይ ማለት እዩ። ኣብዚ ምናልባት ኣሮን ብሰፊሑ ከም ዝገልፀልና ይኣምን እየ ንርእሱ ኣብቲ ኣከፋፍታ ጋዜጣታት ዝነበረ ድሕሪኡ ዝነበረ ምናልባት ግን ዳርጋ ንዓኻ እሱ ከይውድኦ ኢለ እየ ንዑ ኣድሕር ደብሎ ዘለኹ እሱ ከይውድኣልኩም እሞ ሓሳብ ከይትስእኑ። ኣብርሃም ሓወይ እንተኢልዎ ካብ ፀገም ይብሉን እኮ። ደሓን ክመፅእ እዩ ደሓን። ኣብርሃም ሓወይ ከ እስኪ ተዘክሮታትካ ከመይ እዩ? ሓኑን ኣብ መንጎ ከምዛ ናይ ይርጋለም ዓይነት እንዳ እንታይ ተመክሮ እዩ ዳርጋ። ግን ሓንቲ ዝያዳ እኮ ኣሮን ከብርሃልና ክእል ይኸውን ዳሕራይ ኣብቲ መጀመርያ እተን ጋዜጣታት ሴንሰርሺፕ ሓልፋ ግድን ሲ ትሕዝቶን ኣቐዲመን ምና ዜና ክረአ ነይርዎ። በዓል ኣስመሮም ሃብተማርያም፣ መኩርያ፣ ኢሳያስ ገለ እዮም እቶም ዝርእዩ ነይሮም። ሕጂ ዘይርስዓ ሓንቲ ኣማኑኤል ኣስራት ስዑድ ዝዕለለና ማለት እዩ። እታ ጋዜጣ ንምሸት ንፅባሕ ትወፅእ ኢኻ ከሳ ሕጂ ተረክቦም ነው ተሪኦም። ዳሕራይ ሙሉእ ገፅ እንታይ ይብልዎም ኣስመሮም እዚ ፍእለይዎ ሙሉእ ገፅ እለይዎ እንታይ ትሕዝቶ ክነእተሎም እዚ እንድዒ እሞ ዋላ ካርታ ኤርትራ ግበርሉ። ካርታ ኤርትራ። ዋላ ካርታ ኤርትራ ግበርሉ ምሻ ኣሎ ከምዚ ገፅ ሙሉእ ማለት። ገፅ ሙሉእ ካርታ ኤርትራ ግበርሉ። ኦኬ፣ ሕራይ። ሕጂ እዚ ዳሕራይ ማለት ቁሩብ ዳሕራይ እቲ ሰንሰቲቭ ተሪፉ ብቐጥታ ምሕታም ነይሩ። ዳሕራይ እውን እቲ መጨረሻ ዝነበረ ሕጂ ዋላ ገለ እዋን ተመሊሱ ዳሕራይ ክትሪኦ ከሎስ የፍርሓካ ዋላ ኣነስ ከመይ ኢለ ዘይፈ ሕጂ ናመት ኣድመ ውድቕ ኢሳይ ነረ ኣብ ገላለ ኩነት ፅሒፈ ነረ ሰዲደ ናብ ብሰብ ገለ ሰዲደ ኣብታ ናይ መጨረሻ ሕታም ናይ ጋዜጣ ዘመን ወፂኣ። ሽዑ ብስመይ ሰዲደሉ ነማንኤል ሽዑ እንታይ ኢልኒ ብዘይ ሲማ ወፅኣ ዳሕራይ ግን እቲ ግርህናን እቲ ዝፈትን ከዓ ነይሩ ማለት እዩ። እቲ ንእስነት ከዓ ነይሩ፣ እቲ ንእስነት ከዓ ነይሩ። ሽምካ ሰኣለዮ ምክንያቱ ፀገም ሰኣለዮ ግን ኦልሬዲ ከዓ ምስኣ ግን ኣልግባ ገለ ካብቲ ናይ ጋዜጣ እቲ ዝኣተዎ ፍርሒ ምስ ተበለ ከባድ ፍርሒ ሓንሳብ ምስ እተወሉ ነቲ ሰብ ዝዝከረኒ ኣብታ ኣብ 2002 ሓደ ዓርክና ኣብ ጋዜጣ ናይ ሓዳስ ኤርትራ ሽዑ ንእሽተይ ከምዚ ዓምዲ ጀሚሩ ማለት እዩ። ሕጂ ናይ ስነ ፅሑፍ ዓምዲ የዳሉ ነይሩስ ሓንቲ ግጥሚ ሒዙ መፂኡ። ሕጂ ሓደ ሰብ ግጥሚ ሰዲዱሉ። ሕጂ እታ ግጥሚ እንታይ ትብል? እንጣጢዓ ትብል። ደሓር እንታይ ይብሎ እዚ ቴስታናለ እንታይ እዚ እንታይ ትብል እንታይ እዚ ግጥሚ በሎ። እንጣጢዕ እንታይ እንጣጢዕ ኢልካ እንጣጢዕ ሲ መን ዝሰምዖ እዩ? እንጣጢዕ ሲ ኣበይ ዝሰምዖ እዩ? ነዚ ግጥሚ ኣበይ ዝሰምዖ እዩ? ሰብ ዝርድኦ ዘይፅሕፍ እዮም እንተኾነ እዮም እንጣጢዕ ገለ መለ ዝብሉ ካልእ ሰብ ናይ ሰብ ዘይፅሕፍ እዮም። እለ በጃኻ ዝገለፅ መሊሶ። ሕጂ ሕሰቦ ማለት እቲ ፍርሒ ከመይ የርስ ብቐጥታስ ከምዚ ካበይ ዓይነት ደረጃ ፀኒሕካስ ብቐጥታስ ናበይ ትኣቱ ናበይ ትኣቱስ በቃ ከምኡ ኢሉ ከዓ ሽዑ እንዳበለ እንዳበለ ዳሕራይ ኣነ እቲ ጋዜጣ ፀገ ክሰርሕ ከለኹ 2005 ኣብ መንጎ 2003 ክሳብ 2006 ከዓ እቲ ፍርሒ ኣካላዊ ማለት መዓልታዊ ዕዮኻ እንዳኾነ ሓደ ሰብ ተመንጢሉ ወሲድ ካብኻ ዋላ እቶም ኣብቲ ናይ መንግስቲ ጋዜጣ ሚድያ ዝሰርሑ ውሰዱ ዓርክኻ ትእሰር ሽዑ ኩሉ እቲ ነብሰ ግትኣት ናብ ነብስና መፅእ ወሪዱ ማለት እዩ። ሓላፍነት ባዕልና ወሲድናያ ማለት ኩሉ ሰብሲ ባዕሉ ወሰዶ። ንስኻ ክትፅሕፍ ኮንካ ንኣብነት ሕጂ ኣነ ባዕዳ ሰርፋ ፅሕፍ ተረክብ ምሽ እቲ ሓላፍነት ባዕለይ ዝወስዶ ግን ልዕሊ እቲ ኣሰናዳኢ ክኣልዮ ዝኽእል ባዕለይ ዝኣልዮ ሽዑ እቲ እዚ ከስግኦም እዩ፣ እዚ ኣይፈትዎን እዩ፣ እዚ ከም ዝኾነ ኩስ ኩሉ ባዕለይ ማሚ ስለዚ ባዕልኻ ናብ ጥርሑ ጽፎ ማለት እዩ። ሴንሰርሺፕስ ባዕልኻ ጀሚርካ ማለት እዩ። ሴንሰርሺፕ ባዕልኻ ባዕለይ ትገብሮ። ኦኬ። ትሓልፎም፣ ምስ ናቶም ትሓልፎም። እወ። ኦኬ። ሕጂ እሶም ከዓ ነዚአን ከዓ ከመይ ኢኻ ትማሃረን? ንኣብነት ሕጂስ ገለ እዋን እዮም ምስ ረከብካ፣ ንኣብነት ጽሑፍ ምስ ረከብካ ንጽባሕ ትወጽእ እንታ ጽሑፍካ ኣብቲ ዓምድኻ ሲ ካልእ ጽሑፍ ኣቱ ነው፣ ካልእ ወይ ከዓ ዓምድኻ ሳኢላ ካልእ ጽሑፍ ትሰምዕ። እወ። ሕጂ እቲ ሰነዳይ ኣይዛረበካን እዩ፣ ክንደ ጽሕፍቲ ኣይትዝና ኣይብለካን እዩ። ግን ፈሊጥካ ኣለኻ ንስኻ ስለምንታይ ሳኢላ ከም ዘላ ፈሊጥካ ኣለኻ። ኣይትደግማ ኢኻ እዚኣ ኣብታ ትወጽእ ካብኣ ተማሂርካ ኣለኻ፣ ኣይትደግማን ኢኻ። እወ። ከይተዛረብካ ኣብ መንጎ ዝሓልፍ ምብህሃል ኣሎ ማለት እዩ። ምርድዳእ ኣሎ ኣብኡ ከሎ በቃ ብትም ኢሉ ዝሓልፍ ምርድዳእ ኣሎ ማለት እዩ። እወ። ኦኬ፣ ኦኬ። እወ፣ ብጣዕሚ ዝገርም እዩ። ኣሮናይ ሓወይ ከ ኣብዚ ጉዳይ እዚ እንታይ ትብለና? እንታይ ትውስኸሉ ነገር ኣሎ? እዋ፣ ብዙሕ ነገር እዩ ዝበሃል ዘሎ ኣብዚ ኣብቲ መጀመርታ፣ ብፍላይ እቲ ቦርደር ናይ ዶብ ግጭት ምስ ተጀመረ ምስ ኢትዮጵያ። እወ። ሽዑ እቲ ሴንሰርሺፕ ጅምሩ ማለት እዩ። ቅድሚ እታ ጋዜጣ ምሕታማ ከምዚ ብርሃን ክጠቕሶ ዝጸንሐ ኣቐዲምካ ከተረክብ ኣለካ ማለት እዩ፣ ናብቲ ሚኒስትሪ ዜና ትወስዳ። እወ። ሕጂ ሓንቲ ኮሚተ ነይራ፣ ነቲ ኩሉ ከተሕትሞ ኣዳሊኻዮ ዘለኻ ጽሑፋት ኣቐዲማ ረቪው ትገብሮ ማለት እዩ። ሕጂ ነዚ ኩሉ ጽዒርካ ዝሰራሕካሉ ስራሕ ብዘይጠቅም ምኽንያት ንሓንቲ ዋላ ገሊኡ ኣይርዳእካን እዩ። ስለምንታይ ነዚኣ ኣልዮማ፣ ስለምንታይ ኣልዮማ ገለ። እወ። በቃ እዚኣ ኮምፕሊትሊ ኣይትወፅእን እያ እሞ እንታይ እቲ ምኽንያት? ኖ ኖ፣ ሕጂ ኣብዚ እዋን እዚ ብዛዕባ ከምዚ ክዝረብ ኣይንደልን ኢና፣ ስለዚ ይፅናሕ ኣብሉኻ ማለት እዩ። እወ። ሕጂ ጃስቲፊኬሽን ኣይትረኽበሉ ኢኻ። ገለ ኣብነታት ግን ክበካ። እወ። ሓደ ግዜ ናይ ኣናዳርኮ ማናጀር ዝነበረ ኣብኡ ኢንተርቪው የግብሮ ማለት እዩ። ኣናዳርኮ ምናልባት ንገለ ዘይትፈልጥዎ ሓደ ናይ ኦይል ደህሰሳ ዘካይድ ዝነበረ ማለት እዩ። ኣብ ከባቢ በዓል ፎሮ፣ ኣብ በዓል ዳህላክ። ሕጂ ኣብኡ ሪሰርች ይገብሩ። ብዝኾነ ኣብ ገለ ክልተ ቦታታት ደሓን ዝኾነ ተኽእሎታት ዘለዎ ክሳይ ይረኽቡ ማለት እዩ፣ ነዳዲ። ሕጂ ነዚኣ ኣብ ሓንቲ ኣብ ዘ ኢኮኖሚስታዊ እየ ዘንብባ መጀመርታ ትሕዝቶ ማለት እዩ። እሶም ዘውፅዎ ሪፖርት ገለ ከዓ ነይሩ ማለት እዩ። ሕጂ በዚኣ ተበጊሰ ብዝኾነ ከይደ ንዑ ኢንተርቪው ወግሮ። ንሱ ድማ እቲ በቲ ቤዝድ ነቲ ዘቕረብኩሉ ሕቶታት ምርኩስ ገይሩ እቲ ተኽእሎታት ከም ዘሎ ግን ኣብዚ እዋን እዚ ንዕኡ ምኹዓት ማለት ኢኮኖሚክ ቫያብሊቲ የብሉን። ማለት እቲ ንዕኡ ንምውፃእ ተጥፍኦ ግዜን ገንዘብን ክጠፍእ እዩ ካብቲ ኣብ መወዳእታ ትረኽቦ እቶት። እምበር እቲ ነዳዲ ከም ዘሎ ይሕብር ማለት እዩ፣ ይነግረኒ ማለት እዩ። ሕጂ ብዝኾነ እታ ኢንተርቪው ከም ዘላታ ፅሒፈ ክሳይ ኣምፅኣ ማለት እዩ። ሕጂ ኩሉ ግዜ ኣብታ ጋዜጣ ሓንቲ ክትሕትም ከለኻ እታ ቀንዲ ሓንቲ ዝበዝሐ ወይ ዝዓበየ ትሕዝቶ ዘለዋ ሕመረት ናይዚ ሕታም እዚ ኣርእስትስ እንታይ እያ ኢልካ ትሓትት ኢኻ ማለት እዩ። ስለዚ እታ ናትና ኢንተርቪው ኩሉ ግዜ ሓንቲ ካብተን ዓበይቲ ነገራት ንጥምታ እያ ኩሉ ግዜ። ስለዚ ብከምኣ መሰረት የእትዋ። ነዚ እንታይ ይገብሩ? ካብቲ ዝበሎ ዘረባ እኮ ንዑ መጀመርታ እሱ እንታይ ኢልኒ? ምክንያቱ ንዓይስ ኣይከፍቅዱለይን እዮም። ከምኡ ከም ዝገበርኩ ምስ ፈለጡ ከዓ እቶም ሚኒስትሪ ፀዓት ንሶም ናይ ግድን ክርእይዎስ ክኽእሉ ኣለዎ። ምክንያቱ ከም ፓርትነርስ ኮይንና ንሰርሕ ስለ ዘለና ምስ ሜድያ እውን ዝኾነ ይኹን ኢንተርቪው ከይገብር ገለ ከዓ ስለ ዝቕይዱና ቁሩብ ምስኦም ምዝርራብ ከድሊ ይብለኒ ማለት እዩ። ስለዚ ቅድሚ ምውፃእካ ኣነ ክሪኦ ኣለኒ ይብለኒ ማለት እዩ። ኦኬ፣ ኖ ፕሮብለም ብሎ ይህቦ። ሶ ንሱ ከዓ ናብቶም ሚኒስትሪ ፀዓት ሰዳ፣ እቶም ሚኒስትሪ ፀዓት ከዓ ከምኡ ኤዲት ዝግበር ድዮም ገለ ጉዲሎም ሰድዋ ማለት እዩ። ተዛማዲ ደሓን ነይሩ ማለት እዩ እቲ ናቶም። ሽዑ ናብቲ እንዳ ዜና ምስ ከደት እዚኦም እቶም እንዳ ዜና እቶም ቀንዲ እቶም ኮሚተ ማለት እዩ፣ እታ ሰንሰር ትገብር ማለት እዩ። ንሶም ግደፍዎ እንዳጎረሉ እንዳገበሩ እንዳቆረፁ እንዳቆረፁ ዳርጋ ሕቶታት ጥራሕ ኣትሪፎሞ ማለት እዩ። እዋ ሕጂ ይርኢ ኣለኹስ እንታይ ኢኻ ትገብር ዘለኻ? ስለምንታይ ኢላ እንታይ ሕቶታት ጥራሕ ዲና ደኣ ክነውፅእ? እቲ መልስታት ናቱስ ንህለካ ኣሎ መልሲ። እዋ እሞ እዚስ እንታይ መልሲ ይኮነን እኮ፣ ዋላ ሓንቲ ኮንተንት የብሉን። ዋ ስለምንታይ ኢኸ ዝእለ ዘሎ እዚ? ገለ ይብሎ ማለት እዩ። ብዝኾነ ኣይዓገብኩ በቲ ዝግበር ዝነበረ ምክርኻር። ኣብቲ ግዜ እቲ ሚኒስተር ናይ ዜና መን ኣሮን ወፂኻና? እስኪ መን ወፂ? ኣሮን ድዩ? ኦኬ፣ ኣሎ። ተኾሊፋ ላይ መፂኡ ፀኒሑ። ኦኬ፣ ሕራይ መፂኻና። ሕጂ ሰምዓኒ ኣለኻ ዲኻ? እወ፣ ሰምዓካ ኣለኹ፣ ሰምዓካ ኣለና። ያ፣ ንሰምዓካ ኣለና። ብዝኾነ ናብ በራኺ ይኸይድ ማለት እዩ። ካልእ ምስኣኻ ካልእ ቃ ነይራትና ሓንቲ ኣብ ከባቢ በዓል ዛላምበሳ ሓደ ዝተወግአ ኣገልግሎት ዝነበረ ሽዑ እቲ ኲናት ጀሚሩ ስለ ዝነበረ ንዕኡ ዝምልከት ሓደ ኢንተርቪው ዘግበርናዮ ነይሩ። ግን ስሙ ከይገለፅና ኮታ ጅግንነት ናይቲ ኣገልግሎት ትገልፅ እያ ማለት እዩ። ብካልእ ኣዘራርባ ግን ከም ተወግአ ግን ስቲል ማለት ሞራሉ ልዑል ከም ዘሎ ሞቢላይዝ ምግባር ስለ ዝነበረ ከዓ ናትና ፎካስ ኣብቲ ግዜ እቲ ንኸምኡ ትገልፅ ከዓ ሓንቲ ኣርቲክል ነይራ። ንዓኻ ብምሉእ ኣይትወፅእን እያ ኢሉ ኤክስ ገይርዋ ነይሩ። ሕጂ እዚአን ክልቲአን ካብተን ዝዓበያ ትሕዝቶ ናይታ ሰሙን እቲኣ ወይ ናይታ መዓልቲ እቲኣ ጋዜጣና እየን ነይረን። ሕጂ በቃ ኣይተሓጎስኩን ማለት እዩ። ናብ በረኸ ይኸይድ። ምስ ኣብኡ ኢሳቅ ነይሩ፣ እቲ ሓደ ኣባል ኢሰፓ ዝነበረ እዩ ማለት እዩ። ካብቶም ናይታ ሴንሰርሺፕ ኮሚቴ በዓል ኣስመሮም ገለ ማለት እዩ። ሕጂ ከምኡ ምስ በለኒ ብዝኾነ ናብ በረኸ ይኸይድ፣ ናብ በረኸ ከይደ እነግሮ ማለት እዩ። እዚ ስለምንታይ ኢኹም ከምዚ ትገብሩ ዘለኹም ኢለ። ሕጂ ምክንያቱ ዘየድሊ ዝኾነ ይኹን ነዚ ሃገር ኣብ ሓደጋ ከውድቕ ዝኽእል ነገር ንኸይትፅሕፉ ምእንታን እዩ እዚ ሴንሰርሺፕ ኮሚተ ቆይሙ ዝከታተለኩም ዘሎ። ስለዚ ከም ዓቢ ነገር ኣይትርኣዮ ብለኒ ማለት እዩ። ዋ ስምዓኒ ይብሎ ማለት እዩ ንበራኺ ሽዑ ኣነ እዚ። እሞ ሓደ ኣባል ኢሰፓ ዝነበረ ሰብሲ እሱስ ልዕለይ ብዛዕባ እዛ ሃገር ሓስብ ኣሎ ዲኻ ክትብሎ ደሊኻ ዋላ እንታይ? ሕጅስ ኣነስ ንኤርትራ ዝብድል ነገራት ወይ ነዚ ህዝበይ ዝብድል ነገራት ኣብዚ ከይፅሕፍ ትፈርሕ እሞ ከዓ ሓደ እቶም ሴንሰር ዝገብሩና ዘለዉ ካብ ሰባት ከዓ በዓል መን እዮም? ገሊኦም ፎርመር መምበርስ ናይ ኢሰፓ ዝነበሩ ገለ ዓይነት ሰባት እዮም። ሕጂ እንታይ እዚ ገለ ብሎ ማለት እዩ። ሕጂ ብዝኾነ በስ ስእልካ ዝብሉካ ጥራሕ ስምዓዮም። ሕጂ ኣነ ግዜ የብለይ ኢሉ ብዝኾነ በራኺ ኣየዛረበንን ማለት እዩ። ኣብኡ ተቋይቕና ጥራሕ ንኸይድ። ዝኾነ እታ ትእዛዝ ክኽተል ስለ ዝነበሮ ጥራሕ እዩ በራኺ ከምኡ ገይሩ ማለት እዩ። ብዝኾነ በዚኣ ትሓልፍ እታ፣ ግን ፍራስትሬትድ ንኸውን። እታ ኢንተርቪው ነውፅኣ ግን ዋላ ሓንቲ ትሕዝቶ ኣይነበራን። ከምቲ ዝብለካ ዘለኹ ዳርጋ ሕቶታት maybe ሓደ ክልተ ሰለስተ ላይን ከዓ መልስታት ናቱ ማለት እዩ። ሕጂ it was very frustrating ከምዚ ዓይነት ኣካይዳ። ኣብቲ እዞም ጉጅለ 15 ድሕሪ እቲ ቦርደር ኮንፍሊክት ጠጠው ምባሉ ግን ናትና ፎካስ ነቲ ስርዓት ኣብ ምንቅፋት ኮይኑ ማለት እዩ። ማለት ስለምንታይ ኢና መጀመርትኡ ናብ ኲናት ከይድና? ዋይ ከ ሕጂ እቲ ዕቋም ዘይትግበር? ዋይ ከ እዞም ኮራሲ ጀነራላት ገለ መግትኢ ዘይግበሩ? ነዚኢታት ዝምልከት ዝተፈላለዩ ፅሑፋት ከነውፅእ ጀሚርና ማለት እዩ። ምክንያቱ እቲ ውሽጣዊ ጉዳይና ክርኢ ስለ ዝነበረና ማለት እዩ። ሽዑ እቲ ናይ ቴሌፎን ምፍርራሕ ኖርማል እዩ ነይሩ። እቲ ምፍርራሕ ሕጂ ገሊኡ ካብዞም ጀነራላት ዶ ገለ ገለ ዝበሃል ጥራሕ ኣይኮነን ዝመፅእ ማለት እዩ። ሓንቲ ነቃፊት ዝኾነት ኤዲቶርያል ተተፃሒፋ ቀዳማይ ዝድውል የማነ ገብረ መስቀል እዩ ነይሩ። ሕጂ ብኔና ዘሎ ማለት እዩ። ሽዑ ግን ኣድቫይዘር ናይቲ ፕሬዚደንት ዝነበረ ማለት እዩ። ስለምንታይ ትፅሕፍ ኣለኻ? ዘይትፈልጦ ነገራት ከምዚ ኣይትግበር። ተህዲድ ዘለዎ ማለት ዘፈራርሕ ነገር እዩ ዝገብር ማለት እዩ። ሓንቲ ክነግረካ መስሓቅ ዝኾነት ማለት እዩ። ሓደ ግዜ ሲ ሕጂ ኣብ ኢሳያስ ናብ ሱዳን ጌሹ ነይሩ። ኣብ ሱዳን ምስ ገሸ ኣብኡ ዑደት ገይሩ ማለት እዩ። ሕጂ እቲ ሄድላይን እንታይ ረሲዕና ማለት እዩ። ኢሳያስ ፕሬዚደንት ኢሳያስ ኣብ ዑደት ኣብ ሱዳን ዑደት ገይሩ እያ እታ ርእስቲ ክትከውን ነይርዋ። ግን ብጌጋ እታ ዑደት ረሲዕናያ ማለት እዩ። ፕሬዚደንት ኢሳያስ ኣብ ሱዳን ገይሩ ኮይና እታ ሄድላይን ብኸምኡ ወፂያ ማለት እዩ። እታ ዑደት ተሪፋ ማለት እዩ። እታ ዑደት በቃ ክሳይ ገይራ። ንፅባሒቱ ዝተደወለ ቴሌፎን ካብቶም ምክልኻል ዲኻ ክትብሎ ካብቲ ሚኒስትሪ ዜና፣ ንስኻስ እንታይ ክትብል ኢኻ ከምዚ ጌርካ ትፅሕፎ ዘለኻ? ተረዲእና ኣሎ እንታይ ንምባል ምዃንካ። እቲ ምክንያት ሕጂ እንታይ ይመስለካ? ኣብቲ ግዜ እቲ ኢሳያስ ብዙሕ ብልሹው ዝኾነ ነገራት ይገብር ነይሩ ማለት እዩ። ኣብ ሻምሮክ ናይት ክለብ ማለት እዩ፣ ኣብኡ ይኸይድ። ብዝኾነ ብዝተፈላለየ ኮታ በቲ ጉዕዞ ባህርያቱ ሲ ይውቀስ ነይሩ እዩ። ሕጂ ንስኹም ሲ ኣብ ሱዳን ከዓ ከይዱ ዘይንገር ገይሩ ሕማቕ ጠባያት ዝኾነ ዓዊላ ክዛረቡ ሚድያ ስለ ዝኾነ እዚ ክታይ ክብሎ ኣይደልኒ። ሕጂ እዚኣ እታ ዑደት ኮነ ኢልኩም ከመይ ጌርኩም ዑደት ትርስዖ? ከመይ ጌርካ ትርስዖ? ኣብ ሱዳን ፕሬዚደንት ኢሳያስ ኣብ ሱዳን ገይሩ ኢልካ ክታይ ትገብር ገለ ኢሉ። ሕጂ ብዝኾነ በቲ ሓደ መስሓቅ ከም ሓቀኛ ጌግ ከም ዝኾነ ኢልካ ዝተገብረ ኣይኮነን ገለ ትብሎ ማለት እዩ። ሕጂ እዚኢታት ቀቀሊል እዩ ነይሩ። እቲ እንዳ ፖሊስ ፀዊዕካ ምፍርራሕ፣ እዚ ኢንተሮጌት ምግባር ካብ ጁን ማለት እዩ። ድሕርታ ደብዳቤ ናይ ጉጅለ 15 ምውፃእና ኣብ ጋዜጣ ማለት እዩ። ሽዑ እታ ቀንዲ ተርኒንግ ፖይንት ትበሃል ማለት እዩ። ንመጀመርታ ግዜ ኣብ ሰቲት ኢና ሓቲምናያ ማለት እዩ። እታ ደብዳቤ ናይ ጉጅለ 15 ሽዑ ምስ ወፀት ንፅባሒቱ እንዳ ፖሊስ ተፀዊዐ ማለት እዩ። እቲ ፋኒ ነገር ሽዑ ሓተቱኒ ማለት እዩ። መን ሂብካ እዚ ደብዳቤ እዚ?